ቅድሚኡ ክንቀርብ ኢና። እግዚኣብሔር ይመስገን። ሃሌሉያ። ጎይታ ነመስግነካ ኣሎና። ሃሌሉያ። ክብሪ ንህበካ የሱስ። ንዑ ንእግዚኣብሔር ብሓጎስ ንዘምር፣ ንኸውሒ ምድሓንና እልል ንበለሉ። ብምስጋና ኣብ ቅድሚኡ ንብጻሕ፣ ብመዝሙር እልል ንበለሉ። እግዚኣብሔር ዓቢ ኣምላኽ፣ ኣብ ልዕሊ ኩሎም ኣማልኽቲ ድማ ዓቢ ንጉስ እዩ እሞ፣ መዓሙቕ ምድሪ ኣብ ኢዱ፣ ምብራኽ ኣኽራን ከኣ ናቱ እዩ። ባሕሪ ናቱ እዩ፣ ንሱ ፈጠሮ፣ ንንቑጽ ምድሪ እውን ኣእዳዉ ገበርኦ። ንዑ ፍግም ኢልና ንስገድ፣ ኣብ ቅድሚ ፈጣሪና ንንበርከኽ። ንሱ ኣምላኽና እዩ፣ ንሕና ድማ፣ ሃሌሉያ፣ ህዝቢ መጓሲኡ፣ ኢዱ እትኽብክበን ኣባግዑ ኢና እሞ፣ እብል እግዚኣብሔር ይመስገን። ሃሌሉያ፣ ሃሌሉያ። ስለዚ ንዑ ንእግዚኣብሔር ብሓጎስ ንዘምር። ንዑ ንእግዚኣብሔር ብሓጎስ፣ ብሓጎስ ናብ ቅድሚኡ። እግዚኣብሔር ይመስገን። ንኸውሒ ምድሓንና እግዚኣብሔር ይባረኽ። እልል ንበለሉ። ብምስጋና ኣብ ቅድሚኡ ንብጻሕ። ሃሌሉያ። ኣብ ቅድሚኡ ዘእትወና ምስጋና እዩ። ሃሌሉያ። ብምስጋና ኣብ ቅድሚኡ ንብጻሕ። ብመዝሙር እልል ንበለሉ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ከምዚ ቃል እግዚኣብሔር ዝብለና ዘሎ፣ ብምስጋና ኣብ ቅድሚኡ ንብጻሕ። ከናፍርና ከፊትና ንእግዚኣብሔር ነመስግኖ። ሃሌሉያ። ስለቲ ዝገበረልና ኩሉ ሰናይ ነገር፣ ሃሌሉያ። ስለቲ ዝወዓለልና ውዕለት ኩሉ፣ ሃሌሉያ፣ ንእግዚኣብሔር ነመስግኖ። ሃሌሉያ። ክምስገን ዝግብኦ ንሱ በይኑ ጥራሕ እዩ። ጎይታ ይባረኽ። ሃሌሉያ። ዝኽብክበና፣ ሃሌሉያ፣ ኣብ መጓሲኡ ዘንብረና፣ ሃሌሉያ፣ ሕያዋይ ዝኾነ ጓሳ ወዲ ኣምላኽ የሱስ ክርስቶስ ስሙ ይባረኽ። ጎይታ ነመስግነካ ኣሎና። ጎይታ ልዕል ልዕል ነብለካ ኣሎና። በዚ ረፍዲ እዚ ንዓኻ ነመስግን ኣሎና እግዚኣብሔር። ኣባኻ እግዚኣብሔር ኣቦ፣ ሃሌሉያ፣ ናባኻ ምጥማት ዕረፍቲ እዩ። ናባኻ ምጥማት ሓጎስ እዩ። ናባኻ ምጥማት ምጽንናዕ ኣሎ ከም ተባሃለ እግዚኣብሔር። ሃሌሉያ፣ ሃሌሉያ። እዚ እግዚኣብሔር ኣቦ ንዓና ዕጻናን ዕድልናን ስለ ዝገበርካዮ ተመስገን። ናባኻ ክንቀርብ ብምስጋና ደገ ስለ ዝኸፈትካልና ተመስገን። ደገ ምስጋና እግዚኣብሔር ሆይ ናብ ህላውነትካ ዘእትወና። ሃሌሉያ። ብበጃነት ወድኻ የሱስ ክርስቶስ፣ ሳላቲ ክቡር ወድኻ፣ ሃሌሉያ፣ ደም የሱስ ክርስቶስ ናባኻ ክንበጽሕ፣ ናባኻ ክንቀርብ ስለ ዝኸኣልካና ጎይታ ነመስግነካ ኣለና። ኣብ ህላውነትካ፣ ኣብ ክብርኻ ዘለዎ፣ ኣብቲ ንስኻ ዘለኻዮ እግዚኣብሔር ኣቦ ክንኣቱ፣ እዚ እግዚኣብሔር ኣቦ ንዓና ዓቢ ዕድል፣ ዓቢ ግደ እዩ እሞ ጎይታ ተባረኽ። ስለዚ ድማ ነመስግነካ ኣሎና። ስለዚ ድማ መስዋእቲ ምስጋና ንህብ ኣሎና። እግዚኣብሔር ሆይ ዝተገበረልና ነገር እንዳሓሰብና ንባርኸካ ኣሎና። ልዕል ልዕል ነብለካ ኣሎና። ሃሌሉያ። ብምስጋና ዝተፈራህካ ንስኻ በይንኻ ገባር ተኣምር፣ ከማኻ ዝበለ ዘየለ። ሃሌሉያ። ኣማልኽቲ ኣህዛብ ከንቱ እዮም። ኣዒንቲ ኣለዎም ኣይሪኡን፣ ኣእዛን ኣለዎም ኣይሰምዑን፣ ኩሉ ከለዎም፣ ሃሌሉያ፣ ንሳቶም ዓባሳት እዮም። ንስኻ ግና ህያው ኢኻ። እግዚኣብሔር ኣምላኽ ንስኻ ህያው ኢኻ፣ ህያው ኢኻ። ስለዚ ድማ ንሰግደልካ። ኣምላኽ ኢኻ፣ ስለዚ ድማ ነምልኸካ። ጎይታ ኢኻ፣ ስለዚ ድማ ንግዝኣካ ጎይታ። ሃሌሉያ። ልዕል ልዕል ነብለካ ኣሎና እግዚኣብሔር። ተመስገን፣ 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 ተመስገን። ሃሌሉያ። በዚ ረፍዲ እዚ እግዚኣብሔር ኣቦ ነመስግነካ ኣሎና። መስዋእቲ ምስጋና ዘቕርበለይ የኽብረኒ፣ ሃሌሉያ፣ ከም ተባህለ እግዚኣብሔር ሆይ መግለጺ ኣኽብሮትና እግዚኣብሔር ኣቦ፣ ሃሌሉያ፣ መስዋእቲ ምስጋና ናብ ቅድሜኻ ነቕርብ ኣሎና። Thank you, Jesus. ነመስግነካ ኣሎና እግዚኣብሔር። ተባረኽ እግዚኣብሔር። ካብ ንሪኦን ዘይንሪኦን ሓሊኻ፣ እግዚኣብሔር ኣቦ፣ ካብ ብለይቲ ዝውርወር፣ ብቐትሪ ዝመጽእ ፍላጻታት፣ ዘጥፍእ ፌራ፣ ኩሉ እንዳሓለኻ ብህይወት ተንብረና ዘለኻ ንስኻ ኢኻ። ግብርኻ መታን ከነዘንቱ፣ እግዚኣብሔር ኣቦ፣ ሃሌሉያ፣ ዝገበርካልና መታን ክንነግር፣ ደግነትካ መታን ከነውሪ፣ እግዚኣብሔር ብህይወት ተንብረና ዘለኻ ነዚ እሞ ጎይታ ተመስገን። ስለዚ ድማ ሕጂ ምስጋናኻ ንዛረብ ኣሎና። እግዚኣብሔር፣ እታ ብህይወት ትነብር ዘላ ነብስና፣ እቲ ንዘለኣለም፣ ሃሌሉያ፣ ሓሊኻያ ዘላ ህይወትና፣ ጎይታ ተመስግነካ ኣላ። ጎይታ ትፈሰልካ ኣላ። ሃሌሉያ፣ ልዕል ልዕል ነብለካ ኣሎና ጎይታ። ሃሌሉያ፣ ተመስገን፣ ተመስገን። ብሩኽ መንፈስ ቅዱስ ንባርኸካ ኣሎና። ብሩኽ መንፈስ ቅዱስ ልዕል ልዕል ነብለካ ኣሎና። እግዚኣብሔር መንፈስ ቅዱስ ኣብዚ ጉባኤ እዚ ነንግሰካ ኣሎና። እግዚኣብሔር መንፈስ ቅዱስ ንዓኻ ንበይንኻ ጥራሕ ነምልኽ ኣሎና። ጎይታ መንፈስ ቅዱስ ንስኻ በይንኻ ልዕል ልዕል በል ኣብዚ ቦታ እዚ። ሃሌሉያ፣ ሃሌሉያ። ኣነ እንተኸድኩ ይሕሸኩም፣ ንሱ ምስ መጸ ግና፣ ሃሌሉያ፣ ከጸናንዓኩም፣ ንሱ ምስ መጸ ግና፣ ሃሌሉያ፣ ናብ ብዘሎ ሓቂ ክመርሓኩም፣ ንሱ ምስ መጸ ግና ንዝበልኩኹም ዘበለ ከዘክረኩም እዩ ዝተባህለ ተስፋ ኣቦ ዝኾነ ብሩኽ መንፈስ ቅዱስ፣ ሃሌሉያ፣ ኣብዚ ቦታ እዚ ንዕድመካ ኣሎና። ንስኻ ምስ መጸኻ ንወዲ ኣምላኽ የሱስ ልዕል ተብል። ንስኻ እንድሕር ኣለኻ ናብ ብዘሎ ሓቂ ትመርሕ። ንስኻ እንተለኻ ኮንፊዥን የለን። ንስኻ እንድሕር ኣለኻ ንተስፋታትና ተሐድስ። ንስኻ ምህላውካ ጎይታ፣ ሃሌሉያ፣ ሃሌሉያ፣ ምኽንያት ምእካብና ንዓኻ እዩ ጎይታ። ምህላውካ ቀንዲ እግዚኣብሔር ኣቦ፣ ሃሌሉያ፣ ምእካብና እዩ ጎይታ። ክብርኻ ኣብ ማእከልና ይገለጽ። ክብርኻ ኣብ ውሽጥና ይገለጽ። ክብርኻ ኣብ ማእከልና ይፍሰስ፣ ይፍሰስ። ሃሌሉያ። ብሩኽ መንፈስ ቅዱስ ተመላለስ ኣብዚ ቦታ እዚ። ተመላለስ ኣብዚ ቦታ እዚ። ተመላለስ። ሃሌሉያ። ኣብቶም፣ ሃሌሉያ፣ ኣብ በቤቶም ኮይኖም ዝርእዩኻ ዘለዉ ኣሕዋት ተመላለስ። ሃሌሉያ። ተመላለስ ጎይታ መንፈስ ቅዱስ፣ ንነፍሲ ተጥልል። ሃሌሉያ። ንውሽጢ ተረስርስ። ሃሌሉያ። ብዘይቲ ሓጎስ ትመልእ። ሃሌሉያ። ብቕብኣት ትቐብእ ናይ እግዚኣብሔር መንፈስ። ሃሌሉያ። ተመላለስ። ማክራባዳና ማላራቦሼ ፕሮባዳና ማላራቦሼ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ውረሰኒ ኩለንትናይ፣ ውረሰኒ ተንክፍ ሕለፍ ብህይወተይ፣ ተንክፍ ሕለፍ ብህይወተይ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ውረሰኒ ኩለንትናይ፣ ውረሰኒ ኩለንትናይ። ግፍዒ ጌታ የሱስ። ወብሩኽ መንፈስ ቅዱስ፣ ወብሩኽ ምትንካፍካዩ፣ ምድሳስካዩ ነፍሰይ ትደሊ። ተንክፈኒ፣ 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 ተንክፈኒ። ዳስሰኒ፣ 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 ዳስሰኒ። ሕለፈኒ፣ ሕለፈኒ፣ ተንክፈኒ፣ ተንክፈኒ። ዳስሰኒ፣ ዳስሰኒ፣ ዳስሰኒ። ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም። ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም። ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ዝናፍቖ፣ ከመይ ድየ ሃረር ዝብሎ። ኣብ ቅድሚ ገጽካ ንሓጎስ ጽጋብ ኣሎ። ኣብ ቅድሚ ገጽካ ንሓጎስ ጽጋብ፣ ኣብ ቅድሚ ገጽካ ንሓጎስ ጽጋብ ኣሎ። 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 ኢየሱስ፣ ኣቤት ማሕደራትካ ክንደይ ደስ ዘብላ እየን። ነፍሰይ፣ ሃሌሉያ፣ ማሕደራትካ ትናፍቖ፣ ነቲ ንስኻ ዘለኻዮ ትብህጎ። ጎይታ፣ ሃሌሉያ። ኣብቲ ንስኻ ዘለኻዮ ጎይታ፣ ኣብቲ ንስኻ ዘለኻዮ ብሩኽ መንፈስ ቅዱስ። ጎይታ፣ ነፍስና ትመሰጥ ብኣኻ፣ ነፍስና ብኣኻ ትምሰጥ ኢየሱስ። ካልእ ንብህጎ፣ ካልእ ሃረር ንብሎ፣ ካልእ ንናፍቖ፣ ካልእ ንጸምኦ ነገር የለን። ዕጋበት ነፍስና ንስኻ ኢኻ መንፈስ ቅዱስ። ነፍስና ተዕርፍ ንስኻ ኢኻ መንፈስ ቅዱስ። ኢየሱስ፣ ሎሚ ብኣኻ ነፍስና፣ ነፍሲ ወከፍ ህይወትና ትተንከፍ። ሕለፍ ብኣና ጎይታ መንፈስ ቅዱስ፣ ሕለፍ ህዝብኻ ሎማዓንቲ። ነፍሲ ካብ ኮንፊውዥን ዘላ ነፍሲ ትውፃእ፣ ኣብ ማእሰርቲ ዘላ ነፍሲ ትውፃእ። ከም መጎልበቢ ኮይኑ ተጎልቢቡ ንኸይንርኢ ዝዓግተና ዘበለ ሎሚ ቀንጠጥ። ንርኣየካ ከም ብቅሉዕ ገርና ክንርእየካ፣ ክብርኻ ክንርኢ ጎይታ። ጎይታ፣ ሎሚ ዝጎልብብ ዘበለ፣ ምስ ፍልጠትካ ዝጻረር ዘበለ፣ ኣብ ኣእምሮ ዝዓረደ፣ ንስኻ ንስኻ ብምልኣት ኣብ ህይወትና ንኸይትሰርሕ ዝዓግት ዘበለ ኩሉ ብሽም የሱስ ክርስቶስ ይቀንጠጥ። እግዚኣብሔር ሆይ፣ መጋረጃ ኮይኑ ዝተገተረ ንስኻ ብሞትካን ብትንሳኤኻን ካብ ጫፍ ንጫፍ መጋረጃ ከም ዝተተርካ፣ ሎሚ እውን ኣብ ኣእምሮ ዝዓረደ ዘበለ ኩሉ ብኢየሱስ ክርስቶስ ስም ስልጣን ዝተሰበረ ክኸውን እጽሊ ኣለኹ። ብናይ ትንሳኤ ሓይልኻ፣ ሃሌሉያ፣ ሃሌሉያ፣ ሃሌሉያ። ማክራባዳና ማካላራቦስ። ሃሌሉያ። እዚ ናይ ትንሳኤ መንፈስ ሎሚ ንነብስና ሪቫይቭ ክገብር፣ ንውሽጥና ከረስርስ፣ ንውሽጥና ከሐድስ፣ ብዘይ ሓመሳ ክንወፅእ ክሳዕ ዘይንኽእል ብኽብርኻ ክንጠልቕ ጎይታ ብሽም የሱስ ክርስቶስ ይጽሊ ኣለኹ። ክብሪ ንዓኻ መንፈስ ቅዱስ። ኣቤት ክጥዕም ኣቤት ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም። እስኪ ንናፍቆ፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም። ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ዝናፍቆ፣ ከመይ ድየ ሃረር ዝብሎ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኩሉ ዘረስዕ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። መቕደሰይ ጓና ኣይኣትዎን፣ ሕልፍኘይ ካልእ ኣይሓልፎን። መቕደሰይ ጓና ኣይኣትዎን፣ ሕልፍኘይ ካልእ ኣይሓልፎን። እስኪ ንገርዎ፣ ንዓኻ ጥራይ፣ ንስኻ ጥራይ፣ ንዓኻ ጥራይ ንኽትሓልፎ እየ ዝኸፍቶ። የሱሰይ ጥራይ፣ የሱሰይ ጥራይ፣ የሱሰይ ጥራይ ንኽትኣትዎ እየ ዝኸፍቶ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንኻልእ ኣምላኽ ኣይምልኽን እየ። ጓኖት ኣማልኽቲ ኣምላኸይ ኣይብልን እየ። ኣሜን። ንኻልእ ኣምላኽ ኣይምልኽን እየ። ጓኖት ኣማልኽቲ ኣምላኸይ ኣይብልን እየ። ንዓኻ ጥራይ የሱስ። ዘለና እግዚኣብሔር ንዓኻ ጥራሕ ኢና ነምልኽ። ንዓኻ ጥራይ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ሃሌሉያ። እስኪ ነምልኮ። ኣሕዋተይ፣ ንጎይታ ደሊና ኢና ኣብዚ መጺና ዘለና። ኣብ ዘለናዮ ቦታ ኮይንና ንጎይታ ኢና ንደሊ ዘለና፣ ንጎይታ ኢና፣ ሃሌሉያ፣ ንጽበ ዘለና። ስለዚ እስኪ ብእምነት ንተሓሓዝ ምስኡ፣ ምኽንያቱ ንሱ ኣሎ ኣብ ማእከልና። ሃሌሉያ፣ ሃሌሉያ፣ ብኽብሩ ኣሎ ኣብ ማእከልና። እግዚኣብሔር ይባረኽ። ኢየሱስ። ጎይታ ይባረኽ። እግዚኣብሔር ገና ብመዝሙር ጌርና ልዕል ከነብሎ ኢና። ሃሌሉያ። እንታይ ይብል? ብምስጋና ኣብ ቅድሚኡ ንብጻሕ ይብል። እግዚኣብሔር ይመስገን። ንዑ ንእግዚኣብሔር ብሓጎስ ንዘምር፣ ንኸውሒ ምድሓንና እልል ንበለሉ። ብምስጋና ኣብ ቅድሚኡ ንብጻሕ፣ ብመዝሙር ድማ እልል ንበለሉ። እግዚኣብሔር ዓቢ ኣምላኽ እዩ፣ ኣብ ልዕሊ ኩሎም ኣማልኽቲ ድማ ዓቢ ንጉስ እዩ እሞ፣ እግዚኣብሔር ይመስገን። ስለዚ እስኪ ብዕልልታ እስኪ ቅድሚኡ፣ ሃሌሉያ፣ ንዕኡ ዝኸውን ዕልልታ ዘለዎ ህዝቢ፣ እግዚኣብሔር ይመስገን። ሃሌሉያ። እንታይ ኣለና ንዕኡ ነቕርቦ? እግዚኣብሔር ይባረኽ። ሃሌሉያ፣ ሃሌሉያ። እግዚኣብሔር ገና ብመዝሙር ጌርና እግዚኣብሔር ኣለዎ መንገዲ እንዳበልና ብመዝሙር ልዕል ክነብሎ ኢና። ኣሜን። እግዚኣብሔር ኣለዎ መንገዲ። ኣብቲ መንገዲ ዘይብሉ ዝበሃል እግዚኣብሔር መንገዲ ኣለዎ። ኣብ ባሕሪ መንገዲ ኣለዎ። ኣብ ምድረ በዳ መንገዲ ኣለዎ። ኣብ ኩሉ መንገዲ ኣለካ እንዳበልና ንእግዚኣብሔር ብመዝሙር ልዕል ከነብሎ ኢና። ሃሌሉያ። ብሓቂ እግዚኣብሔር ነቶም ዝጽበይዎ፣ ነታ ትደልዮ ነፍሲ ንሱ ሰናይ እዩ። ሃሌሉያ። ይርከበላ ድማ እዩ። ሃሌሉያ። ስለ ነፍሲ ወከፍና ድማ እግዚኣብሔር መንገዲ ኣለዎ። ሃሌሉያ። ኢየሱስ። እግዚኣብሔር ኣለዎ መንገዲ ብልዕሊ ማዕበላት፣ ኣለዎ መንገዲ እግዚኣብሔር። እግዚኣብሔር ኣለዎ ጎደና ማእከል ማእከል ባሕሪ፣ ኣለዎ ጎደና እግዚኣብሔር። እግዚኣብሔር ኣለዎ መንገዲ ብልዕሊ ማዕበላት፣ ኣለዎ መንገዲ እግዚኣብሔር። እግዚኣብሔር ኣለዎ ጎደና ማእከል ማእከል ባሕሪ፣ ኣለዎ ጎደና። ስሌና ኣለዎ መንገዲ እግዚኣብሔር፣ ኣለዎ መንገዲ። ስሌኻ ኣለዎ መንገዲ እግዚኣብሔር፣ ኣለዎ መንገዲ። ኣለዎ መንገዲ ኣለዎ፣ ብምስጋና ጥራይ ንጸባበዮ። ኣለዎ መንገዲ ኣለዎ፣ ብምስጋና ጥራይ ንጸባበዮ። እግዚኣብሔር ኣለዎ መንገዲ ብልዕሊ ማዕበላት፣ ኣለዎ መንገዲ እግዚኣብሔር። እግዚኣብሔር ኣለዎ ጎደና ማእከል ማእከል ባሕሪ፣ ኣለዎ ጎደና እግዚኣብሔር። እግዚኣብሔር ኣለዎ መንገዲ ብልዕሊ ማዕበላት፣ ኣለዎ መንገዲ እግዚኣብሔር። እግዚኣብሔር ኣለዎ ጎደና ማእከል ማእከል ባሕሪ፣ ኣለዎ ጎደና። ንዝጽበይዎ ተስፋ ዝገብርሉ እግዚኣብሔር ኣምላኸይ ኣብ ቃሉ እሙን እዩ። ንዝጽበይዎ ተስፋ ዝገብርሉ እግዚኣብሔር ኣምላኸይ ኣብ ቃሉ እሙን እዩ። ንዝጽበይዎ ተስፋ ዝገብርሉ እግዚኣብሔር ኣምላኸይ ኣብ ቃሉ እሙን እዩ፣ እሙን እዩ፣ እሙን እዩ። እሙን እዩ። እሙን እዩ። እሙን እዩ። እግዚኣብሔር ኣለዎ መንገዲ ብልዕሊ ማዕበላት፣ ኣለዎ መንገዲ። እግዚኣብሔር ኣለዎ ጎደና ማእከል ማእከል ባሕሪ፣ ኣለዎ ጎደና። እግዚኣብሔር ኣለዎ መንገዲ ብልዕሊ ማዕበላ፣ ኣለዎ መንገዲ። እግዚኣብሔር ኣለዎ ጎደና ማእከል ማእከል ባሕሪ፣ ኣለዎ ጎደና። ሃሌሉያ። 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 ኢየሱስ መንገዲ ኣለካ። ሃሌሉያ። ኣብቲ ዘይከኣል ንስኻ ትኽእል ኢኻ። ሃሌሉያ። ሃሌሉያ። እቲ ካብ ግብጺ ዘውጽኣኒ ኣምላኸይ፣ ኣብቲ ምድረ በዳ መዓስ ይገድፋ ነፍሰይ? ኣይገድፈካን፣ ኣይጥንጥነካን ዝበለኒ ኣምላኽ ንሱ ኣለዎ ግደይ። ኣይገድፈካን፣ ኣይጥንጥነካን ዝበለኒ ኣምላኽ ንሱ ኣለዎ ግደይ። እንደገና እዚ ካብ ግብጺ ዘውጽኣኒ ኣምላኸይ፣ ኣብቲ ምድረ በዳ መዓስ ይገድፋ ነፍሰይ? ኣይገድፈካን፣ ኣይጥንጥነካን ዝበለኒ ኣምላኽ ንሱ ኣለዎ ግደይ። ኣይገድፈካን፣ ኣይጥንጥነካን ዝበለኒ ኣምላኽ ንሱ ኣለዎ ግደይ። እቲ ዝጽበይዎ ተስፋ ዝገብርሉ እግዚኣብሔር ኣምላኸይ ኣብ ቃሉ እሙን እዩ። ንዝጽበይዎ ተስፋ ዝገብርሉ እግዚኣብሔር ኣምላኸይ ኣብ ቃሉ እሙን እዩ። ንዝጽበይዎ ተስፋ ዝገብርሉ እግዚኣብሔር ኣምላኸይ ኣብ ቃሉ እሙን እዩ። ንዝጽበይዎ ተስፋ ዝገብርሉ እግዚኣብሔር ኣምላኸይ ኣብ ቃሉ እሙን እዩ። ንዝጽበይዎ ተስፋ ዝገብርሉ እግዚኣብሔር ኣምላኸይ ኣብ ቃሉ እሙን እዩ። እሙን እዩ። እሙን እዩ። እሙን እዩ። ሃሌሉያ። እሙን እዩ። ቀቅድመይ ክወጻለይ ርእየዮ እየ ብዓይነይ፣ ርእየዮ እየ ብዓይነይ። ጸላተይ ከጽንተለይ ርእየዮ እየ ብዓይነይ፣ ርእየዮ እየ ብዓይነይ። ጸላተይ ከጥፍኣለይ ርእየዮ እየ ብዓይነይ፣ ርእየዮ እየ ቀቅድመይ ክወጻለይ ርእየዮ እየ ብዓይነይ፣ ርእየዮ እየ ብዓይነይ። ጸላተይ ከጽንተለይ ብዓይነይ፣ ርእየዮ እየ ብዓይነይ ነብሰይ። ዝገበርካላ ሰናይ እናዘከረት ነብሰይ፣ ዝገበርካላ ሰናይ እናዘከረት፣ ሃሌሉያ ክበር ትብለካላ፣ ሃሌሉያ ንገስ ትብለካላ፣ ሃሌሉያ ግዛእ ትብለካላ፣ ሃሌሉያ ንገስ ትብለካላ፣ ሃሌሉያ ክበር ትብለካላ፣ ሃሌሉያ ንገስ ትብለካላ፣ ሃሌሉያ ግዛእ ትብለካላ፣ ሃሌሉያ። ሰይ እስኪ ብጣቕዒት ሃሌሉያ ብዕልልታ ሃሌሉያ። ዝተገብረልና ኩሉ እንዳዘከርና ሃሌሉያ ኢየሱስ ሃሌሉያ። ሃሌሉያ ክበር ትብለካላ፣ ሃሌሉያ ንገስ ትብለካላ፣ ሃሌሉያ ግዛእ ትብለካላ፣ ሃሌሉያ ንገስ ትብለካላ፣ ሃሌሉያ ክበር ትብለካላ፣ ሃሌሉያ ንገስ ትብለካላ። ግብሩ ከዘንቱየ፣ ግብሩ ከዘንቱየ፣ ግብሩ ከዘንቱየ፣ ግብሩ ከዘንቱየ። ብህይወት ክነብር እምበር ኣይክመውትን፣ ብህይወት ክነብር እምበር ኣይክመውትን፣ ብህይወት ክነብር እምበር ኣይክመውትን፣ ብህይወት ክነብር እምበር ኣይክመውትን። ግብሩ ከዘንቱየ፣ ግብሩ ከዘንቱየ፣ ግብሩ ከዘንቱየ፣ ግብሩ ከዘንቱየ። ሰይ ብህይወት ክነብር እምበር ኣይክመውትን፣ ብህይወት ክነብር እምበር ኣይክመውትን፣ ምስ የሱስ ክነብር እምበር ኣይክመውትን፣ ምስ ኣቦይ ክነብር እምበር ኣይክመውትን፣ ዘላለም ክነብር ኣይክመውትን፣ ክነብር እምበር ኣይክመውትን፣ ዘላለም ክዝምር ክነብር ንኽብሩ፣ ዘላለም ከምልኽ ክነብር ንኽብሩ፣ ዘላለም ከድንቕ ክነብር ንኽብሩ፣ ዘላለም ክምንድስ ክነብር ንኽብሩ፣ ዘላለም ክነብር ንኽብሩ፣ ዘላለም ከድንቕ ክነብር ንኽብሩ፣ ዘላለም ክውድስ ክነብር ንኽብሩ፣ ዘላለም ከድንቕ ክነብር ንኽብሩ። ኦሆ ዘላለም፣ ኦሆ ከድንቕ፣ ኦሆ ዘላለም፣ ኦሆ ክዝምር፣ ኦሆ ዘላለም፣ ኦሆ ከምልኽ፣ ኦሆ ዘላለም፣ ኦሆ ከድንቕ፣ ኦሆ፣ ኦሆ ክውድስ፣ ኦሆ ዘላለም፣ ኦሆ ክዘምር፣ ኦሆ ዘላለም፣ ኦሆ ክውድስ። ሃሌሉያ። ስሙ ይባረኽ እግዚኣብሔር። ከምዚ ዝገበረ ዘለዓለምና ስሙ ይባረኽ። ሃሌሉያ። ሃሌሉያ። እስኪ ክብሪ ሃብዎ ንጎይታ። ሃሌሉያ። ሃሌሉያ። ብህይወት ክንነብር ኢና እምበር ኣይክንመውትን ኢና። ሃሌሉያ። ክብሪ እግዚኣብሔር እንዳረኣና ንዘለኣለም ክንውድስ ኢና። ሃሌሉያ። ክንዝምር ኢና፣ ከነድንቕ ኢና። እግዚኣብሔር ይመስገን። ሃሌሉያ። እላሆ ዘላለም ኦ ክመልኽ፣ ኦ ዘላለም ኦ ክነግር፣ ኦ ዘላለም ኦ ክውድስ፣ ኦ ዘላለም ኦ ክዝምር፣ ኦ ዘላለም ኦ ክውድስ፣ ኦ ዘላለም ኦ ከመልኽ፣ ኦ ዘላለም ኦ ክሰግድ፣ ኦ ክዝምር፣ ግብሩ ከዘንቱ፣ ግብሩ ከዘንቱ። ሃሌሉያ። ግብሩ ከዘንቱ፣ ግብሩ ከዘንቱ። ብህይወት ክነብር እምበር ኣይክመውት፣ ብህይወት ክነብር እምበር ኣይክመውት፣ ብህይወት ክነብር እምበር ኣይክመውት፣ ብህይወት ክነብር እምበር። ሃሌሉያ። ንዘለኣለም ከምዚ እንዳበልና ኢና ክንዝምር። ሃሌሉያ። ቅዱስ፣ ቅዱስ ኢኻ፣ ዓብዪ፣ ዓብዪ ኢኻ፣ ፈትየ መጺአ ኣለኹ። ኣኽብሮ ንዓብዪ ስምካ። ቅዱስ እንዳበልና ኢና ከነኽብሮ። እግዚኣብሔር ይባረኽ። ንዘለኣለም ዘይምኖ፣ ንዘለኣለም በቃ ዘይጽገብ ጎይታ እንዳረኣና። ሃሌሉያ። ኣሕዋተይ፣ ኩሉ ክሓልፍ እዩ ናይ ምድሪ ነገር፣ ዘይሓልፍ ፍቕርን መዝሙርን ጥራሕ እዩ። እግዚኣብሔር ይመስገን። ሃሌሉያ። ሒዝናዮ ንኸይድ ንሰማይ። ሃሌሉያ። ንዝምር ኢና ቅዱስ ኢኻ እንዳበልና ጌና። እግዚኣብሔር ይባረኽ። ሃሌሉያ። ኢየሱስ። ቅዱስ ኢኻ፣ ቅዱስ፣ ቅዱስ ኢኻ እግዚኣብሔር። ሃሌሉያ። መስለካ የለን እንዳበልና ንጎይታ ብመዝሙር ልዕል ከነብሎ ኢና። ሃሌሉያ። ኢየሱስ፣ ቅዱስ ኢኻ፣ ቅዱስ ኢኻ። ቅዱስ ኢኻ፣ ቅዱስ፣ ቅዱስ ኢኻ። ኢየሱስ ቅዱስ ኢኻ። ኣታ ዝነበርካን ዘለኻን እትመጽእን ኩሉ ትኽእል እግዚኣብሔር፣ ንስኻ ቅዱስ ኢኻ። ሃሌሉያ። ሃሌሉያ። ቅዱስ፣ ቅዱስ ኢኻ፣ ዓብዪ፣ ዓብዪ ኢኻ፣ ፈትየ መጺአ ኣለኹ፣ ከኽብሮ ንዓብዪ ስምካ፣ ፈትየ መጺአ ኣለኹ፣ ከኽብሮ ንዓብዪ ስምካ። ቅዱስ፣ ቅዱስ ኢኻ፣ ዓብዪ፣ ዓብዪ ኢኻ፣ ፈትየ መጺአ ኣለኹ፣ ከኽብሮ ንዓብዪ ስምካ፣ ፈትየ መጺአ ኣለኹ፣ ከኽብሮ ንዓብዪ ስምካ። ኣታ ዝነበርካን ዘሎኻን ትመጽእ ኩሉ ትኽእል እግዚኣብሔር፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ። ኣታ ዝነበርካን ዘሎኻን ትመጽእ ኩሉ ትኽእል እግዚኣብሔር፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ። ቅዱስ ቅዱስ ኢኻ፣ ዓብዪ ዓብዪ ኢኻ፣ በቲ መጺእ ኣለኹ ከኽብሮ ንዓብዪ ስምካ፣ በቲ መጺእ ኣለኹ ከኽብሮ ንዓብዪ ስምካ። ብቕድስና ኣዚኻ ቅዱስ፣ መንከ ኣሎ ንዓኻ ዝመስል? እወ የለን፣ ኣዚኻ ዓቢኻ፣ ፍጹም የለን ዝወዳደረካ። እወ የለን፣ ኣዚኻ ዓቢኻ፣ ፍጹም የለን ዝወዳደረካ። ቅዱስ ቅዱስ ኢኻ፣ ዓብዪ፣ ሃሌሉያ፣ ፈትየ መጺእ ኣለኹ ከኽብሮ ንዓብዪ ስምካ፣ ፈትየ መጺእ ኣለኹ ከኽብሮ ንዓብዪ ስምካ። ቅዱስ ቅዱስ ኢኻ፣ ዓብዪ ዓብዪ ኢኻ፣ ፈትየ መጺእ ኣለኹ ከኽብሮ ንዓብዪ ስምካ፣ ፈትየ መጺእ ኣለኹ ከኽብሮ ንዓብዪ ስምካ። ቅዱስ ቅዱስ ኢኻ፣ ዓብዪ ዓብዪ ኢኻ፣ ፈትየ መጺእ ኣለኹ ከኽብሮ ንዓብዪ ስምካ፣ ፈትየ መጺእ ኣለኹ ከኽብሮ ንዓብዪ ስምካ። ኣምልኸካ ኣለኹ፣ ኣምልኸካ ኣለኹ፣ ኣምልኸካ ኣለኹ፣ ኣምልኸካ ኣለኹ። ብሞገስካ ሸፊኑ፣ ዕቤትካ ንሰማይን ምድርን መሊእዎ፣ ዘፈራት ነፍስኻ መቕደስካ ሞገስካ ሸፊኑ፣ ዕቤትካ ንሰማይ ምድርን መሊእዎ፣ ዘፈራት ልብስኻ መቕደስካ መቕደስካ ሸፊኑ። ኣታ ዓቢ ኣምላኽ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ኣታ ዓቢ ኣምላኽ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ኣታ ዓቢ ኣምላኽ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ኣምልኸካ ኣለኹ፣ ኣምልኸካ፣ ኣምልኸካ ኣለኹ፣ ኣምልኸካ ኣምልኸካ ኣምልኸካ። እሰግደልካ፣ እሰግደልካ ኣለኹ፣ እሰግደልካ ኢየሱስ። እፈሰልካ፣ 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 እፈሰልካ። ኣነ ባርኸካ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ እስከ ህዝቢ ኣምላኽ ብዘይ ሙዚቃ እስከ ሓንሳብ እግዚኣብሔር ዓቢ ኢኻ ንበሎ። ሃሌሉያ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ ባርኸካ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ ኣእዳወይ ኣልዒለ ኣነ እስገደሉ፣ እሰግደልካ፣ እስገደሉ፣ እሰግደልካ። እስኪ እግዝኣካ ኣለኹ፣ እግዝኣካ ኣለኹ፣ እግዝኣካ ኣለኹ፣ እግዝኣካ ኣለኹ። ኣኽብረካ ኣለኹ፣ ኣኽብረካ፣ ዝመስለካ የለን ጎይታ፣ ንሰግደልካ ኣሎና። ብሓቂ ማለትና ኮይኑ ጎይታ ንሰግደልካ ኣሎና። ኣምላኽና ንስኻ በይንኻ ኢኻ። ክብሪ ንህበካ፣ ንሰግደልካ፣ ንግዝኣካ፣ ነኽብረካ ጎይታ። ህይወትና ናትካ እዩ፣ ዘመንና ናትካ እዩ፣ ዘለና ኩሉ ናትካ እዩ፣ ዘለና ኩሉ ቅድሜኻ ነፍስስ። ምንባርና ኩሉ ንዓኻ እዩ ጎይታ። ንስኻ ክበር ኣብ ህይወትና፣ ንስኻ ንገስ ኣብ ህይወትና፣ ንስኻ ተረአ ኣብ ህይወትና። ዳዊት ድማ ብዘመኑ ንፍቓድ ኣምላኽ ኣገልጊሉ ዓረፈ ከም ተባህለ፣ ብዘመንና ኩሉ ዝሃብካና ኩሉ ፈጺምና ክንሓልፍ ጎይታ፣ ብሽም የሱስ ክርስቶስ ዘመንና ህይወትና ኩሉ ንዓኻ ንህበካ ኣሎና። ንዓኻ ዘይከውን ኣይኹነና ጎይታ። ንስኻ ዘይገዛእካዮ፣ ንስኻ ዘይከበርካሉ ነገር ኣብ ህይወትና ኣይሃሉ። ጎይታ፣ ሎሚ ንሕና ንእመን ኣሎና፣ ምርጫና ንገብረካ ኣሎና። ንስኻ ጥራሕ ኢኻ ኣምላኽና ንብል ኣሎና። ንዓኻ ጥራሕ ኢና ንነብር ጎይታ፣ ንዓኻ ኸኣ ንግዛእ። Thank you ኣምላኽና ክትበሃል ብኣና ስለ ዘይሓፍርካ። Thank you Jesus። ኩሉ ክብሪ ንዓኻ ንህበካ ኣሎና ጎይታ፣ ተመስገን። ኣሜን፣ ሃሌሉያ። ሃሌሉያ፣ ሃሌሉያ። ዓብዪ ኢኻ ንስኻ እግዚኣብሔር። በይንኻ ብቑዕ ኣምላኽ ኢኻ፣ ክስገደካ ዝግብኣካ ኣምላኽ በይንኻ ኢኻ። ሃሌሉያ። ኣመስግነካ እግዚኣብሔር፣ ተመስገን። ኣብ ሓደ ግዜ ኣብ ኩሉ ስፍራ ትርከብ ኣምላኽ፣ ከኣለ ኣምላኽ፣ ኤልሻዳይ ኣዶናይ ኣምላኽ፣ ኩሉ ክለዋወጥ ንስኻ ግን ዘይትለዋወጥ። ነገስታት ይመጹ ይሓልፉ፣ ንስኻ ግን ጸኒዕኻ ኣብ ዝፋንካ ትነብር ኣምላኽ። ዝመስለካ ሓደ ኣምላኽ የልቦን። ካብ ጫፍ ናብ ጫፍ ደረት ዘይብልካ፣ ወሰን ኣልቦ ዘይብልካ ኣምላኽ በይንኻ ኢኻ። ዓብዪ ኢኻ ንብለካ በዚ ረድፊ እውን፣ ዓብዪ ኢኻ እግዚኣብሔር ንስኻ። ቅዱስን ዘለኣለማውን ዝኾንካ እግዚኣብሔር ኣምላኽና፣ ነመስግነካ ኣለና በዚ ረድፊ እዚ እውን። ክብሪ ንህበካ ኣለና ንስምካ እግዚኣብሔር። ንዓኻ ክንሰግድ ንገጽካ ደሊና መጺና ኣለና እሞ እግዚኣብሔር፣ ንስኻ እውን ነቶም ዝደልዩኻ ትርከበሎም ኣምላኽ ኢኻ። ኣብ ማእኸልና ስለ ዘለኻ ነመስግነካ ኣለና እግዚኣብሔር። ወኣምላኽ፣ ነቲ ሓደ ወድኻ ብምሃብ ንህይወትና ስለ ተበጀኻያ እውን ነመስግነካ ኣለና እግዚኣብሔር። ስለ ምድሓንካ ነመስግነካ ኣለና እግዚኣብሔር። ናይ ኣቦ ኣባ ዝብል መንፈስ ቅዱስ ኣብ ውሽጥና ስለ ዘቐመጥካ እውን ነመስግነካ ኣለና። ኣባ ኣቦ ኢልና ንጽውዓሉ ውሉድ መንፈስ ስለ ዝሃብካና እውን እግዚኣብሔር ነመስግነካ ኣለና። ወኣምላኽ፣ ስለ ጉስነትካ ስለ ሓልዮትካ ነመስግነካ ኣለና። እግዚኣብሔር ጓሳየ፣ ዝጎድለኒ የብለይን። ኣብ ልሙዕ ሸኻ ድማ የውዕለኒ፣ ናብ ዝዓርፈሉ ማይ ድማ መርሓኒ። ንሱ ንነብሰይ የህድኣ፣ ምእንቲ ስሙ ኢሉ ድማ ኣብ መገዲ ጽድቂ ይመርሓኒ ተባሂሉ ከም ተጻሕፈ። ብርባርባ ድነ ሞት እኳ እንተኸድኩ፣ ኦ ሃሌሉያ፣ ንዓኻ ሒዘ ምንም ኣይፈርህን እየ እግዚኣብሔር። ብህይወት ደለኹስ ንኽብርኻ ከዘንቱ እየ እግዚኣብሔር። ኣቦ፣ ብንሓልፎ ዘበለ ኩሉ ትርእዮ ኣለኻ እስኻ እግዚኣብሔር። ሕጂ እውን እግዚኣብሔር ክእለትና ንስኻ ኢኻ። ረድኤት ካባኻ ደሊና በዚ ንግሆ እዚ እውን እግዚኣብሔር ናባኻ ንቐርብ ኣለና። ወኣቦ፣ ነቶም ዘይክእሉ እግዚኣብሔር፣ ነቶም ኣብ ድነ ሞት ዘለዉ እግዚኣብሔር፣ የዒንትኻ ቋሕ ኣቢልካ ክትጥምቶም እሞ እግዚኣብሔር፣ የማነይቲ ኢድካ ዘርጊሕካ እግዚኣብሔር፣ ናብቲ ዘዳለኻዮ ናይ ዘለኣለም ህይወት እግዚኣብሔር፣ ናብኡ ድማ ክትጽውዖም፣ የዒንቲ ልቦናኦም ክትከፍተሎም እግዚኣብሔር፣ ነቲ ናይ ዘለኣለም ርስቲ ክጥምቱ እግዚኣብሔር፣ ናይዚ ምድሪ እዚ ሓላፊ ምዃኑ እግዚኣብሔር ፈሊጦምሲ፣ ነታ ንጽበያ ዘለና መንግስቲ ኣብኣ ክጽንበሩ እግዚኣብሔር፣ መገዲ ክትከፍተሎም እሞ እግዚኣብሔር፣ የዒንቶም ክትከፍተሎም እሞ እግዚኣብሔር፣ ናባኻ ክመጹ ንጽሊ ኣለና። ወኣምላኽ፣ ንሕና እውን እግዚኣብሔር ብትብዓት ክንዛረብ፣ ነቲ ዝሃብካና መኽሊት ኣብዛ ምድሪ እዚኣ ኣሽሪፍና ክንከይድ፣ ምስምስ ከይገበርና፣ ናብ ጓል መገዲ ከይተኣለና፣ መገድኻ ሓንቲ እያ እግዚኣብሔር እስኻ። ናፍታ ቀጣን መገዲ ናብኣ ከነድህብ እግዚኣብሔር ክትረድኣና እውን ንጽሊ ኣለና። ወኣምላኽ፣ ተኣምር ገባሪ ኣምላኽ ኢኻ እስኻ እሞ ኣደንቐና። ተደንቕ ኣምላኽ ኢኻ እስኻ እግዚኣብሔር እሞ ኣደንቐና። ኣብዛ ሰዓት እዚኣ እውን እግዚኣብሔር ሕሙማት ብዝተፈላለየ ሽግር ዝሓልፉ ዘለዉ ብጽሓዮም እግዚኣብሔር፣ ፈውሶም እግዚኣብሔር። ትፍውስ ኣምላኽ ኢኻ እስኻ እግዚኣብሔር፣ ፈዋሲ ኢኻ እሞ ፈውሶም። ወኣምላኽ፣ ጸሎትና ስለ ትሰምዕ፣ ንጸሎትና ዘይትንዕቕ ኣምላኽ ኢኻ እሞ እግዚኣብሔር፣ ደጊምና ንጽሊ ኣለና። እግዚኣብሔር፣ ስለዛ ማሕበር እዚኣ ይጽሊ ኣለኹ። እዛ ማሕበር እዚኣ እግዚኣብሔር ንስኻ ዝተኸልካያ፣ ብደም ወድኻ ጎይታ የሱስ ክርስቶስ ዘጥረኻያ ማሕበር እያ። ማንም ማንም ናይ ጸላኢ ኣሰራርሓ ከየወጣውጠላ ጽሊ ኣለኹ። በቲ ዝሃብካና ስልጣን ብስም ኢየሱስ ክርስቶስ ስም ዝውርወር ዘበለ ፍላጸታት ብስም ኢየሱስ ክርስቶስ ስም ሕጂ ንእዝዞ ኣለና። ተላዒሉ ክኸይድ ሓይሊ ከም ዘይብሉ ብዚ እግዚኣብሔር ብቐጽሪ ደም ወድኻ የሱስ ክርስቶስ ቅጸራ። ንቅዱሳንካ እውን እግዚኣብሔር ጎይታ ሰራዊት ካብ መዓልቲ ናብ መዓልቲ ጥበብ እንዳሃብካ ኣሳግሮም። ፍልጠት ኣብ ልዕሊ ፍልጠት፣ ዓቕሚ ኣብ ልዕሊ ዓቕሚ እንዳሃብካ እግዚኣብሔር ኣብ ቤትካ ከተመላልሶም እጽሊ ኣለኹ። ከምቲ ባርያኻ ዝበለካ፣ ቃልካ ንእግረይ መብራህቲ እዩ ዝበሎ፣ ብቓልካ ጌርካ እግዚኣብሔር ክትቅልሶም እጽሊ ኣለኹ። ኣብ ህይወቶም ቃልካ ክከናወን እጽሊ ኣለኹ እግዚኣብሔር። ልዕሊ ኩሉ ድማ ክነብሩሉን ክጎዩሉን ክጽዕትሉን ይጽሊ ኣለኹ። ኩሉ ብቓልካ እዩ ዝኸውን እግዚኣብሔር እሞ ኣብ ቃልካ ከቕልቡ። እቲ ኣብ ቃሉ ዘድህብሲ፣ እቲ ኣብ ቃሉ ዘቕልብሲ ሰናይ ይረክብ ተባሂሉ ተጻሒፉ ኣሎ እግዚኣብሔር። ብቓልካ ክትቅልሶም እግዚኣብሔር ደጊመ እጽሊ ኣለኹ። እቲ ጽሩይ ዝኾነ እግዚኣብሔር ቃልካ እቲ ሕዋስ ዘይብሉ እግዚኣብሔር። ንቓልካ ክብህግዎ እግዚኣብሔር፣ ከምቲ ሓድሽ ቆልዓ ንጸባ ኣዲኡ ዝብህጎ እግዚኣብሔር፣ ንቓልካ ክብህግዎ እግዚኣብሔር እጽሊ ኣለኹ። እግዚኣብሔር ጎይታ ሰራዊት፣ እንሀ ስለ ዝዋጻእ ሞባእ እውን እጽሊ ኣለኹ። እግዚኣብሔር፣ ሞባእን ዕሽርንሲ ናብ ቤት መዝገበይ ኣምጽዎ እሞ፣ መሳኹቲ ሰማይ ከፊተ ድማ ኣነ ክባርኸኩም እየ ከም ዝበልካ፣ ንወሓጢኹም ድማ ክገንሖ እየ ከም ዝበልካ እግዚኣብሔር፣ ከምቲ ዝኣዘዝካና ዕሽርናን ሞባእናን ናብ ቤትካ ኣምጺና ኣለና እሞ፣ እግዚኣብሔር ደስ ኢልካ ከም ጥዑም ሽታ ኣብ ዝፋንካ ክዓርግ ድማ ንጽሊ ኣለና። እግዚኣብሔር ጎይታ ሰራዊት፣ እንሀ ድማ እቶም ደገ ናይ ስራሕ ዘይረኸቡ ደገ ክትከፍተሎም እውን እጽሊ ኣለኹ። ንብዙሓት ንበረኸት ክኾኑ እውን እጽሊ ኣለኹ እግዚኣብሔር። ኩሉ ክብሪ ንዓኻ ይኹን ብስም ኢየሱስ ክርስቶስ፣ ኣሜን። የሱስ ጎይታ እዩ። ዕሽርናን ሞባእናን እናሃብና፣ ሓደ ሓደ መተንባህታታት ኣለና፣ መተንባህታታት ክንገብር ኢና። ክብሪ ንኣምላኽ ይኹን። ስለዚ እቲ ዲስታንስ እናሓለና እናመጻእና እቲ ዕሽርናን ሞባእናን ናይ ፍታው ህያብናን ንእግዚኣብሔር ክንህብ ኢና። ክብሪ ንኣምላኽ ይኹን። ክብሪ ንጎይታ። ኩልኹም ናብ ቤት እግዚኣብሔር እንኳዕ ብደሓን መጻእኩም። ኣብ ቤት እግዚኣብሔር፣ ኣብ ጉባኤ ኣምላኽ ክንርከብ ፍቓድ ኣምላኽ እዩ። ቅዱሳን ኩሉ ግዜ ነቲ ሕብረት ኣሕዋት ይናፍቕዎ እዮም። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ድማ ይውድሱኻ ተባሂሉ ተጻሒፉ ኣሎ እሞ፣ ኣብ ቤቱ መጺእና ኣእዳውና ኣልዒልና ብኹሉ ሓይልና፣ ብነፍስናን መንፈስናን፣ ብኹሉ ሓይልናን ብኹሉ ሓሳብናን ንኣምላኽ ክንሰግደሉ ካብዚ ዝዓቢ ዕድሎት የለን። ክብሪ ንኣምላኽ ይኹን። ኣብዚ ናይ ትግርኛ ቋንቋ እንታይ ትብል ኣላ? ዛርዩ ዶ? ዛርዩ፣ ዛርዩ ንፈልጦ ዲና? ዛርዩ ንፋስ ህቦብላ ማይ ጸኒሑ ዛርዩ ዶ ይብላ? ሓሊፉ ዶ? እቲ ዝናም ተወዲኡ ዶ? እቲ ማዕበል ተወዲኡ ዶ? ክብሪ ንኣምላኽ ይኹን። እናዛረየ እዩ ዝኸይድ ዘሎ ማለት እዩ ኩነታትና። ኮሮና ቫይረስ እውን እናዛረየ ዛርዩ ዶ? ሓሊፉ ዶ? ኸይድ ደሎ? ክብሪ ንኣምላኽ ይኹን። እግዚኣብሔር ምሳና ኣሎ። እቲ ከይንእከብ፣ ኣምላኽ ሓቢርና ከይነምልኾ ዝገጠመና ፈተና ቀሊል ኣይኮነን። በቲ ድሕሪኡ ነዚ ኩነታት ክንሪኦ ከለና ናይ ሰይጣን ሓሳብ እውን ከም ዘለዎ ኣስተውዒልናዮ ኣለና። ግና ክሰዓር እዩ። ሓቢርና ተኣኪብና፣ ሓወይ ሓፍተይ እናተባሃልና፣ ብፍቕሪ እናተጠማመትና እንኸደሉ ግዜ ርሑቕ ኣይኮነን። እግዚኣብሔር ክገብሮ እዩ። በዛ ኩነታት እዚኣ ግና ክንፈልጦን ክንመሃሮን ዝግብኣና ኣምላኽ ክብለና ዝደለዮ ከይሰማዕናዮ ከይንሓልፍ ግና ኩሉ ግዜ እግዚኣብሔር በዚ ክንሓልፍ ከለናስ እንታይ ክትዛረበና ኢኻ ደሊኻ? ኣብ ውሽጥና ክተርፍ ዘለዎ ነገር እንታይ እዩ? ኢልና ንእግዚኣብሔር እናሓተትና፣ እቲ ፍቓድ ኣምላኽ እንታይ ምዃኑ ክንፈልጥ ከኣ ይግብኣና እዩ ማለት እዩ። ክብሪ ንኣምላኽ ይኹን። ሓንቲ ጥቕሲ ከንብብ እየ ኣብ ልበይ ዝመጸት እሞ ድሕሪኡ እተን ዘለዋኒ መተንባህታታት ክብለን እየ። ክብሪ ንኣምላኽ። ኣሜን ዶ ክሰምዕ? ኣንታ ሰብ ኣሎ ይበሉ፣ እቶም ኣብ ደገ ዘሎ መሊኣ እያ ዘላ እታ ቸርች ይበሉ። ኣሜን። ክብሪ ንኣምላኽ ይኹን። ስለዚ ገና ኸዓ ክንመልእ ኢና። ካባና ኸዓ ሓደ ኣይክጎድልን እዩ። ብህይወት ክነብር እምበር ኣይክመውትን እየ። ግብሪ እግዚኣብሔር፣ ፍቕሪ እግዚኣብሔር ከዓ ከዘንቱ እየ። እቲ ክገብሮ ዝግባኣኒ ከይገበርኩ ኣይከይድን እየ። እዛ ምድሪ ኣይገድፋ። ዋላ ተደፍኡኒ፣ ዋላ ገለ ተበለ፣ ዋላ ኮሮና ተመፀ፣ ዋላ ገለ ተመፀ፣ እቲ እግዚኣብሔር ዝሃበኒ ግብሩ ከይገበርኩ ኣይከይድን እየ። ኩላትና ማለት እዩ። ግብሩ ኸነዘንቱ ኢና፣ ፍቕሩ ኸነዘንቱ ኢና፣ ብህይወት ክንነብር ኢና፣ ኣይክንመውትን ኢና። ብዘይ ግዜኡ ኣይንኸይድን ኢና። ግዜኡ ምስ ኮነ ጥራይ እዩ። እንተ ሓመምና ንሓዊ፣ እንተ ተዓንቀፍና ንትስእ። ኣምላኽ ስርሑ ኸይወደአ ኣይወስደናን እዩ። ሓንቲ ስእሊ ኣላ ኣብቲ ገዛና፣ ፊዮር እንድያ። ከምዚ እታ ፊዮርስ እናወፅእት እያ። ሃቭ ፔሽንት፣ ገና ኣምላኽ ስርሑ ኣይወድአን እሞ ተዓገዝ ትብል እያ። ስራሑ ኣይወድአን እግዚኣብሔር ኣባና። ኣባይ ኣይወድአን ስርሑ እንድዒ ባኻትኩም። ኣባይ እግዚኣብሔር ስርሑ ይወድአን በሉ። ስርሑ ክሳዕ ዝውዳእ ከ ኣለኹ። ጸላእና ሰምዐ። ክብሪ ንኣምላኽ ይኹን። ኣብ ዕብራውያን ምዕራፍ 4 ጥቕሲ 16፣ ስለዚ ምሕረት ምእንቲ ክንቅበል ብግዜ ጸበባና እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ። እግዚኣብሔር ንመከራ ዝሕልፍ ጸጋ ይህብ እዩ። እንታይ ጥራይ ኢና ክንገብር? ምሕረት ክንቅበል፣ ንግዜ ጸበባ ዝኸውን ጸጋ ዘኽእለና ጸጋ ከዓ ክንረክብ ኣብ ዝፋን ጸጋ፣ ከምዚ ሕጂ ተኣኪብና ኣብ ዝፋን ጸጋ ቀሪብና ዘለና፣ ኩሉ ግዜ ኣብ ዝፋን ጸጋ እናመጻእና ጸጋ ክንምላእ፣ ጸጋ ክንምላእ፣ ነቲ ኩነታት ዘሕልፈና፣ ነዚ ዘሎ ናይ ጸልማት ግዜ ዘሕልፈና፣ ንማዕበል ዘሕልፈና፣ ኣብ ኩሉ ሸነኽ ስዒርና ክንሓልፍ ዘኽእለና ናይ ኣምላኽ ማእለያ ዘይብሉ ጸጋ ዝስከመና፣ ዝጾረና፣ ውሽጥና ኩሉ ዝመልኦ፣ ደጌና ኩሉ ዝመልኦ ናይ እግዚኣብሔር ጸጋ፣ ጸጋ ኣምላኽ ዘይውዳእ ጸጋ ኣብ ቅድሚኡ እናቐረብና ኩሉ ግዜ ክንምላእ ጸጋ ኣምላኽ፣ ጸጋ ኣምላኽ ክንምላእ እግዚኣብሔር ይደሊ። ክብሪ ንኣምላኽ ይኹን። ስለዚ እቲ ጸጋሲ እንታይ ኣሎ መስለኩም? ጸጋ ሒደት ጸጋ ኣሎ፣ ብዙሕ ጸጋ ኣሎ፣ ጸብለል ዝበለ ጸጋ ኣሎ፣ ዓቢ ጸጋ ኣሎ፣ ምሉእ ጸጋ ኣሎ። ኣብቲ ቁሩብ ጸጋ ጥራይ ዘይኮነስ ኣብቲ ዝዕብልል ዝጸብለል ዝብል ጸጋ ኣብኡ ክንኣቱ፣ ጸብለል ዝብል ጸጋ ኣብቲ ውሽጥናን ኣብቲ ደጌናን ብጸጋ ኣምላኽ ተኸሊልና ክንከይድ እግዚኣብሔር ይደሊ። እግዚኣብሔር ከዓ ክገብሮ እዩ። ክብሪ ንኣምላኽ ይኹን። ክልተ መተንባህታ ኣለዋኒ። ቀዳመይቲ መተንባህታ ጸሎት እያ፣ ካልኣይቲ መተንባህታ ጸሎት እያ፣ ሳልሰይቲ መተንባህታ ከዓ ጸሎት እያ። ሰለስቲአን ጸሎት እየን። ክብሪ ንኣምላኽ ይኹን። እታ ቀዳመይቲ መተንባህታ ጸሎት ብሕብረት ኣብያተ ክርስቲያናት ሚነሶታ ኮኖንያ፣ ሕብረት ኮኖንያ ናይ ጸሎት ኣዋጅ ንኦገስት 27 ኣዊጆም ኣለዉ፣ ኣዊጅና ኣለና። ሰለስተ ፕሮግራም እዩ ተመዲቡ ዘሎ። ንጎ ሰዓት 9 ዝጅምር ስጋብ ሰዓት 11 AM፣ ሰዓት 1 PM ጀሚሩ ስጋዕ 3 PM፣ ካብ 6 PM ጀሚሩ ክሳዕ 8 PM ጸሎት ኣሎ ማለት እዩ። ኢትዮጵያውያንን ኤርትራውያንን ብሓንሳእ ኮይንና ብሕብረት እንጽልየሉ ግዜ እዩ ማለት እዩ። እቲ ኮድ ናምበርን ስልኪ ቁጽርን ክሰደልኩም እየ። ብኡ እናኣተና በቲ ጥዕመና ኣቲና ሓቢርና ክንጽሊ ኢና። ካልእ ጸሎት ድማ ኩሉ ግዜ ዓመት ዓመት እንጽልዮ ሃገራዊ ጸሎት ኣሎና። ኣብ ሙሉእ ዓለም ብሓንሳእ፣ እታ ናብ ቤተ ክርስቲያን ኤርትራ ኣብ ኣፍሪቃ ዘለዉ፣ ኣብ ሚድል ኢስት፣ ማእከላይ ምብራቕ ዘለዉ፣ ኣብ ውሽጢ ዓዲ ኣብ ኤርትራ ዘለዉ፣ ኣብ ኣሜሪካን ካናዳን ኣውስትራልያን ዘለዉ ኩላህና ብሓደ ሓሳብ ብሓደ ልቢ ኮይንና ስለ ህዝብናን ምድርናን ንጽልየሉ ሰዓት ከዓ ከም ዝኾነ እቲ ግዜ ተመደበ እዩ። ዓመት ዓመት ኢና ንጽሊ። ካብ ኦገስት 31 ስጋዕ ሰፕተምበር 6 ጾምን ጸሎትን እናገበርና ኢና ከነካይዶ ማለት እዩ። ምሸት ምሸት ካብ ሰዓት 7 ስጋብ ሰዓት 10 ብቴሌፎን እናኣተና ክንጽሊ መደብ ተገይሩ ኣሎ። ስለዚ እቲ ስልኪ ኩሉ ግዜ እንጥቀመሉ፣ መዓልታዊ እንጥቀመሉ እዩ። ምዝኽኻር እውን ክንገብር ኢና ማለት እዩ። እቲ ሳልሳይ ጸሎት ጽባሕ ዓርቢ ኣሓት ናይ ጸሎት ግዜ መዲበን ኣለዋ። እቲ መዲበንኦ ዘለዋ ጸሎት ከኣ ንደቅና ዘመልከተ እዩ። ዓርቢ ሰዓት 6 ጀሚሩ፣ ቀዳም እውን ምሉእ መዓልቲ ናይ ጾምን ጸሎትን ስለ ደቅና ኣሎ። ስለዚ ኩላትና እንተ ጥዒምና መጺእና፣ እንተ ዘይጠዓመና ኸኣ ኣብ ዘለናዮ ኮይንና ስለ ደቅና ደዲኬት ጌርናያ ኣለና። እታ ዓርብን እታ ቀዳምን እግዚኣብሔር ንደቅና ክረድኦም፣ እግዚኣብሔር ንደቅና ክበጽሖም። ናተይ ጸሎት ብዛዕባ ውላደይ ክጽሊ ከለኹ ሰለስተ ኣርእስቲ እየን ዘለዋኒ። ናይ ኩላትና ወለዲ ኸኣ ከምኡ ኮይኑ ይስምዓኒ። ቀዳመይቲ ጸሎተይ ወደይ ክርስቶስ ክፈልጥ እዩ። ናይ ክርስቶስ ክኸውን፣ ከም ብሓድሽ ክውለድ፣ መንግስቲ ኣምላኽ ዝወርስ ክኸውን ቀዳመይቲ ጸሎተይ። ካልኣይቲ ጸሎተይ ትምህርቱ ክውድእ፣ ትምህርቱ ወዲኡ ኬሪየር ዝኾነ ዓይነት ክገብር። ሳልሰይቲ ጸሎተይ ከኣ ክምርዖ። እዚአን እየን ጸሎት። ካልእ እንተ ደኣ ሃልዮ ከኣ ዝውሳኽ ወስኹለይ። ስለዚ ናይ ኩሎም ወለዲ ከኣ ከምኡ መስለኒ። ቅንኣትናን ጸሎትና ንሱ እዩ። ኣብ ቅድሚ እግዚኣብሔር ክንቀርብ ከለና፣ "ጎይታ፣ በዘን ሰለስተ እዚአን እልምነካ ኣለኹ። ወደይ ንዓኻ ክፈልጥ፣ ወደይ ጽቡቕ ናብራ ክህልዎ፣ ወደይ ክምርዓወለይ።" ስለዚ እዘን ሰለስተ ኣርእስቲ ጸሎት ኣለዋ። ንደቅና መጺእና ንጸሊ። ዕድል ተረኺብኩም መጺእኩም። እተን ኣሓቴን ኣዳልየንኦ ዘለዋ ኣሓት ኣዴታት በቲ ርሕሩሕ ልበን ገይረን ኣብ ቅድሚ ጎይታ ክቐርባ መዲበን ኣለዋ። ኩልኻትክን እተን ኣሓት ዝኾንክን ከም ዝጠዓመክን መጺእክን ጸልያ። እንተ ዘይጠዓመና ኸኣ ኣብ ዘለናዮ ኮይንና ብዛዕባ ደቅና ኣብ ቅድሚ እግዚኣብሔር ንጸሊ። እግዚኣብሔር ከኣ ክረድኣና እዩ። ክብሪ ንኣምላኽ ይኹን። ኣምላኽ ምሳና ኣሎ። ምሳኻ ኣሎ በልዎ ነቲ ብጥቓኹም ዘሎ። ብማዕዶ እዩ ኮይኑ ዘሎ ሕጂ። ኣምላኽ ምሳኻ ኣሎ። ኣምላኽ ምሳኺ ኣሎ። ኣብ ልበይ ኣለኻ ድዮም ኢሎም ዘለዉ? ዋ፣ ክብሪ ንኣምላኽ ይኹን። ቀጺሉ ቃል እግዚኣብሔር ኣምላኽ ክመጸና እዩ። እቲ ክቡር ግዜ ድምጺ እግዚኣብሔር ንሰምዓሉ ሰዓት እዩ። ሓውና ዮሴፍ ጋይም ኣብ ማእከልና ኣሎ። መንፈስ ቅዱስን ንዮሴፍን ክሓድጎ እየ። ደሓን ዶ ኣለኹም? ከመይ ኣለኹም? እግዚኣብሔር ሰናይ እዩ። ኣሜን። እዚ ግዜ ዘለናዮ ግዜ ንኹላህና ርዱእ እዩ። ኣብ ውሱን ቦታ ዘይኮነስ ኣብ ገጽ ምድሪ ኩሉ ዘጥለቕለቖ ነገር፣ ኩነታት ከም ዘለና ንኹላህና ርዱእ እዩ። ኣብዚ ውሽጢ ከምዚ ዓይነት ንዓለም ጸቢብዋ ከሎ ግን እቲ ኤልሻዳይ ዝኾነ እግዚኣብሔር ኣምላኽናን ትማልን ሎምን ንዘለኣለም ህያው ዝኾነ እግዚኣብሔር ግን ኣብ ዙፋኑ እዩ። እግዚኣብሔር ስሙ ይባረኽ። ነዚ እዩ እቲ ኣነ ኩሉ ዝኽእል እየ እሞኒ ኣብ ቅድመይ ተመላለስ፣ ኣነ ኤልሻዳይ እየ ኢልዎ። እግዚኣብሔር ይመስገን። ኩሉ ዝኽእል እየ፣ ኤልሻዳይ እየ። ስለዚ ኣብ ቅድመይ ተመላለስ፣ ኣብ ቅድመይ ከዓ ፍጹም ኩን ኢልዎ ንኣብርሃም። እግዚኣብሔር ይመስገን። ስለዚ ነገራት፣ ኩነታት፣ ንሰምዖ ዜና ኩሉ ዘለናዮ ግዜ ጽቡቕ ከም ዘይኮነ ንኩላህና ርዱእ እዩ። ኣብዚ ኩነታት እዚ ግን እቲ ጽቡቕ ዝኾነ ህያው ዝኾነ እግዚኣብሔር ምሳና፣ እግዚኣብሔር ስሙ ይባረኽ። ስለዚ ባህ ክብለና ይግባእ። ኣሜን። ርእስና ኣድኒና እንኸደሉ ጉዳይ እውን ኣይኮነን። ንምንታይ? እግዚኣብሔር ምሳና ስለ ዘሎ፣ ካብ ርእስና ኣይኮነን። እግዚኣብሔር ይመስገን። ኣንታ ከረን ኢልዎ። ኣብ ቅድሚ ዘሩባቤል ዘለኻሲ መን ኢኻ ኢልዎ። እግዚኣብሔር ይመስገን። ሜዳ ክትከውን ኢኻ ኢልዎ። እግዚኣብሔር ይባረኽ። ካብ ሓይሊ ኣይኮነ፣ ካብ ክእለት ናይ ሰብ ኣይኮነን፣ ነገር ግን ካብቲ ኩሉ ዝኽእል ኤልሻዳይ ዝተለዓለ ኣኽራናት ኩሉ ሜዳ ይኸውን። ስለዚ በዚ ባህ ክብለና ይግባእ። እግዚኣብሔር ይመስገን። ኣሜን። እግዚኣብሔር ይመስገን። ናይ ሎሚ ኣርእስተይ፣ ለይቲ ብኽያት ይሓድር፣ ንግሆ ግና እልልታ ይመጽእ። ኣሜን። ኣብ መዝሙረ ዳዊት 30 ፍቕዲ 4ን 5ን። እግዚኣብሔር ስሙ ይባረኽ። ቁጥዕኡ ንቕጽበት ዓይኒ እዩ ኢሉ፣ ጸግኡ ግና ንምሉእ ዕድመ እዩ። እግዚኣብሔር ይመስገን። ኣሜን። ብዛዕባ ጸጋ እግዚኣብሔር ፓስተር ክዛረበና ጸኒሑ። እግዚኣብሔር ስሙ ይባረኽ። ስለዚ እንታይ ኣሎ? ብኽያት ኣሎ፣ እንደገና ኸዓ እልልታ ኣሎ። እግዚኣብሔር ይመስገን። ንኹሉ እንታይ ኣለዎ ኢልዎ? ግዜ ኣለዎ። ኣብ ትሕቲ ሰማይ ዘሎ ኩሉ ኢሉ ኣብ መክብብ 1፣ ኣብ ሳልሳይ ምዕራፍ ፍቕዲ 1፣ ንኹሉ ኣብ ትሕቲ ሰማይ ዘሎ ገግዚኡን ዘዘመኑን ኣለዎ። ስለዚ በብግዚኡ ኩሉ ኩነታት ክኸይድ ናይ ግድን እዩ። ወደ 4 ሳልሳይ ምዕራፍ መክብብ ንብኽያት ግዜ ኣለዎ፣ ንስሓቅ ከዓ ግዜ ኣለዎ ኢሉ። እግዚኣብሔር ይመስገን። ኣሜን። እግዚኣብሔር ስሙ ይባረኽ። ስለዚ ኣብቲ ኮነ ኣብቲ ግን ሓደ ኣዝዩ ባህ ዘብል ግን ህያው እግዚኣብሔር ንዕኡ ስለ ተደገፍና ብኡ ባህ ክብለና ይግባእ። ነዚ እዩ ምሸት ብኽያት ይሓድር፣ ንጎ ኸዓ እልልታ ይመጽእ እሞ እቶም ቅዱሳኑ ንእግዚኣብሔር ኣመስግንዎ ኢሉ። እግዚኣብሔር ስሙ ይባረኽ። ኣሜን። ኣብ ዘጸኣት ምዕራፍ 14 ክንምልከት ከለና፣ ህዝቢ እስራኤል በታ ዓባይ ኢድ ምስ ወፁ ካብ ግብፂ፣ ባሕሪ እውን ኣብ ቅድሚኦም ምስ ነበረ፣ ኣዝዮም ክጭነቑ ከለዉ ንርኢ። ኣብኡ ኣብ ግብፂ ዶ መቓብር የለን እዩ። እንታይ እዮም ዝፅበዩ ዘለዉ? ሞት። ኣብ መንጎ ሞትን ኣብ መንጎ ህይወትን ተቐርቂሮም እዮም ዘለዉ። ኣብ ግብፂ ዶ መቓብር የለን እዩ። ከምዚ እኮ ኢና ድበልናካ ኢሎሞ ንሙሴ። ኣብኡ እኮ ምሓሸና ነይሩ። ንዕኦም ብኻ ምግዛእ ምሓሸና ነይሩ። ካብዚ ሕጂ ጸቢብና ዘሎ ኣብ በረኻ ክንመውት ዲኻ ኣምጺኻና ኢሎም ዓቕሉ የጽብሉ ንሙሴ። ምኽንያቱ ዝርእይዎ ዘለዉ 600 ምሩጻት ሰረገላታትን ተዋጋእትን ድምፂ ሰምዑ ኣለዉ፣ ይርእይዎም ኣለዉ። ኣዝዩ ኣብ ዘፍርህ፣ ኣብ ጭንቂ፣ ኣብ ጸልማት ግዜ ኣብ ዝነበሩሉ ግዜ፣ ኣብዚ ግዜ እዚ ሙሴ ሓንቲ ነገር ተዛሪብዎም። ምዕራፍ 14:13 እንታይ ይብሎም? ኣጆኹም ኣይትፍርሁ። እግዚኣብሔር ይመስገን። ኣይትፍርሁ እዩ ዝብለና ዘሎ እግዚኣብሔር። ኣብ ኩነታት ድምፂ ንሰምዖ ሰረገላታትን ኩናታትን ኣይትፍርሁ፣ ኣይትፍርሂ፣ ኣይትፍራህ። እግዚኣብሔር ይመስገን። ስለዚ እዚ ሎሚ ንሰምዖ ዘለና፣ እዞም ሎሚ ትርእይዎም ዘለኹም፣ እዚ ንሰምዖ ዘለና ሰረገላታትን ድምፅታትን ተዋጋእቲ ከባቢና መሊእዎ ዘሎ ዘይንርእየሉ ግዜ ክመጽእ እግዚኣብሔር ስሙ ይባረኽ። ኣሜን። በገናና ነልዕለሉ መሊስና ዝማሬና ኣዝዩ ንዝምረሉ ግዜ፣ ኣምልኾና ኣዝዩ ዝልወጠሉ ግዜ ርሑቕ ኣይኮነን። እግዚኣብሔር ይመስገን። ምናልባት በዚ ኩነታት መፂኡ ዘሎ ኣብ ብዙሕ ጭንቂ፣ ካብ ጭንቂ ዝተላዕለ፣ ካብ ተስፋ ምቑራፅ ዝተላዕለ፣ ካብ ሞት ዝተላዕለ፣ ካብ ሕማም ዝተላዕለ መሰንቆታት ኣብ ዑበል ተሰቕልሉ ግዜ ክኸውን ይኽእል እዩ። ነገር ግን ከምኡ ኢሉ ኣይክተርፍን እዩ። መሰንቆታት ካብ ዑበል ዝወርደሉን ንእግዚኣብሔር ክብሪ እንህበሉን ዝማሬ መፂኡ። እግዚኣብሔር ይመስገን። ኣሜን ኣሜን። ዶ ክሰምዕ? እግዚኣብሔር ስሙ ይባረኽ። እግዚኣብሔር ህያው እዩ፣ ኣብ ዙፋኑ እዩ ኣሕዋተይ። እግዚኣብሔር ይመስገን። እግዚኣብሔር ኣብ ዙፋኑ እዩ። ኣብ ሉቃስ ምዕራፍ 7 ካብ 1 ስጋብ 10 ክንምልከት ከለና፣ ኣብኡ ሓደ ስጋዕ ሞት ዝሓመመ ሰብ፣ ንሞት ቀሪቡ ዝነበረ ሰብ ኢና ንርኢ። ሓለቓ ሚእቲ ይብለና ኣብኡ፣ ኣብ ቅፍርናሆም እዩ። ዘኽብሮ ባርዮሲ ኣዝዩ ሓሚሙ ነይሩ፣ ንሞት እውን ቀሪቡ ነይሩ ይብለና። እግዚኣብሔር ስሙ ይባረኽ። ስለዚ ጎይታ ኢየሱስ ክርስቶስ ናብ ቅፍርናሆም ምእታዉ ምስ ሰምዐ፣ ልኡኻት ክሰድድ ከሎ ኢና እንምልከት። ልኡኻት ክሰድድ ከሎ ኣይሁዳውያን ከይዶም ንዕኡ ነቲ ዝፈትዎ ባርዮ ከሕውየሉ ልኡኻት ክሰድድ ከሎ ይነግረና። ስለዚ እዞም ልኡኻት ናብ ክርስቶስ ከይዶም፣ እዚ ሰብኣይ እዚ ኣዝዩ ንህዝብና ዘፍቅር ዝፈቱ ሰብኣይ እዩ ኢሎም። ብጸሎት እውን ዝሰራሐልና ሰብኣይ እዩ። ስለዚ እዚ ክትገብረሉ ሲ ግቡእ ኢሎም ሲ ኣጽኒዖም ለመንዎ ክብለና ከሎ ቃል እግዚኣብሔር ይነግረና። እግዚኣብሔር ስሙ ይባረኽ። ስለዚ ጎይታ ኢየሱስ ክርስቶስ ምስ ደቀ መዛሙርቱን ምስ ብዙሕ ህዝብን ምስኡ ኮይኑ ኣብ መንገዲ ክኸይድ ከሎ፣ ነዚ ሞት ዝቐረበ ሰብ ክሕውዮ ክኸይድ ከሎ፣ እንደገና ኣዕሩኽቱ ልኡኻት ሰዲዱ እንታይ ዝብል መልእኽቲ እዩ ነይሩ? ጎይታ፣ ኣብ ትሕቲ ናህሰይ ክትኣቱ ኣነ ብቑዕ ኣይኮንኩን። ኣነ እውን ናባኻ ክመጽእ ንርእሰይ ብቕዕቲ ኮይና ኣይረኸብክዋን። መፍትሒ ሓንቲ እያ ተድሊ፣ እግዚኣብሔር ይመስገን። ቃል ጥራሕ ተዛረብ፣ ይኣምን እየ ኣነ ኢልዎ፣ እግዚኣብሔር ይመስገን። ብልዕለይ ሰበ ስልጣን ኣለዉ፣ ብትሕተይ ከዓኒ ኣነ ልዕል ዝበልኩ ጉዛኣት ማለት ትሕቲኡ እውን ኣለዉ፣ ሓለቓ 100 እዩ። ስለዚ ናይ ስልጣን ነገር ይፈልጥ እየ ኢልዎ፣ እግዚኣብሔር ስሙ ይባረኽ። ነቲ ሓደ ኪድ ክብሎ ይኸይድ፣ ነቲ ሓደ እውን ንዓ ክብሎ ይመጽእ እሞኒ፣ ጎይታይ፣ ንስኻ ግዳ ሰማይን ምድርን ዝፈጠርካ ኩሉ ትኽእል ኣምላኽ፣ ሓንቲ እያ ተድሊ ኢልዎ። ቃል ጥራሕ ተዛረብ፣ ወደይ ከዓ ክሓዊ እዩ። እግዚኣብሔር ስሙ ይባረኽ። ኣሜን። ኣብ ገጽ ምድሪ ብርሃን ንክኸውን ሓንቲ ቃል እያ ተድሊ። ብርሃን ይኹን በለ፣ ብርሃን ከዓ ኮነ። እግዚኣብሔር ይመስገን። ኣሜን። ቃሉ ሰዲዱ እንታይ ገበሮም? ፈወሶም። ካብ ጉድጓድ ከዓ ኣናገፎም። መዝሙር 107 ፍቕዲ 20። እግዚኣብሔር ስሙ ይባረኽ። እግዚኣብሔር ካብ ጉድጓድ ዘናግፍ ኣምላኽ እዩ። ቃሉ ዝፈውስ ኣምላኽ እዩ። እግዚኣብሔር ይመስገን። ቃሉ ካብ ዝሓልፍ ሰማይን ምድርን ክሓልፍ ይቐልል። ኣሜን። ስለዚ ህያው ኣምላኽ እዩ። እግዚኣብሔር ምሳና እዩ ካብ ሕጂ ንዘለዓለም። እግዚኣብሔር ስሙ ይባረኽ። ስለዚ ቃል ጥራሕ ተዛረብ። ሓንቲ እያ ተድሊ፣ ክልተ እውን ኣይኮነን፣ ሓንቲ እያ እተድሊ። ነዚ ኣብ ምድሪ ኣብ ዓለም ዘሎ ሓንቲ ቃል እያ ተድልዮ። ሓንቲ ቃል እያ ተድልዮ። ብዙሕ ኣብ ዓለም ክረባረቡ ንርኢ፣ ሳይንቲስትታት ንርኢ ኣለና። እሶም ስለ ዝሃበና እግዚኣብሔር ይመስገን። ጎይታ ይባረኽ። ነገር ግን ልዕሊኦም ዝኾነ ኣምላኽ ግን ኣሎ። ሓንቲ ቃል እሱ ጥራሕ ይዛረብ፣ ነገራት ኩሉ ይልወጥ። እግዚኣብሔር ስሙ ይባረኽ። ጠጠው በል ተይልዎ ጠጠው ይብል። ኣብ ምድሪ ኣዝዩ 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 ኣብ ጭንቂ እያ ዓለምና ትርከብ ዘላ። ጥራሕ እቲ ሕማም እውን ኣይኮነን። እንድሕር ደኣ ነስተብህል ኣሊና ኮይና፣ ንርኢ እንተ ደኣ ኣሊና ኮይና፣ ኤዥያ ብጣዕሚ ከቢድ ዝኾነ ቴንሽን ናይ ኒኩለራት ኢና ንሰምዕ ዘለና። ኢስት ኣፍሪቃ ኣዝዩ ንቡር ዘይኮነ ማዕበላት፣ ብጣዕሚ ዘፍርህ ማዕበላትን ኣንበጣን እዩ ዝኸውን ዘሎ ኣብቲ ምድሪ። ኣዝዩ ዘፍርህ ኩነታት ንሰምዕ። እዚ ኩሉ ዌስት ኣፍሪቃ ናይ ኩናት ቦታ እዩ። ኣሜሪካ ምስ በዓል ቻይና ዘሎ ኩሉ ንሪኦ ኣለና። ምድሪ ኣዝያ ትቑሎ እያ ዘላ። ኣብ ርእሲኡ ሕማም፣ ኢኮኖሚ ውድቀት፣ ኣለና ዝበሃል ነገራት ኩሉ ተስፋ ምቑራጽ፣ ምድሪና ኣብ ጸልማት ትርከብ። እግዚኣብሔር ግና ኣብቲ ጸልማት እኳ ብርሃን እዩ። እግዚኣብሔር ይመስገን። ስለዚ ነዚ ኣምላኽ እዚ ኢና እነምልኽ። እግዚኣብሔር ይመስገን። መዘምራን ክዝምሩ ከለዉ እግዚኣብሔር ኣብ ልዕሊ ማዕበላት መንገዲ ኣለዎ። እግዚኣብሔር ይመስገን። ኣብ ልዕሊ ውቅያኖስ ጎደናታት ኣለዎ እግዚኣብሔር። ስለዚ እዚ ኣምላኽ እዚ ስለ ነምልኽ ዘለና ብኡ ባህ ክብለና ይግባእ። እግዚኣብሔር ይመስገን። ብኽያት ክህሉ ይኽእል እዩ፣ እልልታ ኸዓ ኣሎ። እግዚኣብሔር ይመስገን። ጸልማት ኣሎ፣ ብርሃን ከኣ ኣሎ። እግዚኣብሔር ይመስገን። ስለዚ ብእግዚኣብሔር ኣምላኽና ኣዝዩ ባህ ክብለና ይግባእ። ተገሪሙ ኢየሱስ ክርስቶስ ከምዚ ዝመሰለ ኣብ እስራኤል ከምዚ ዝመሰለ እምነት ኣይረእኹን ኢሉ። እግዚኣብሔር ስሙ ይባረኽ። ስለዚ ናብቲ ገዛ ምስ በጽሑሲ እቲ ኣዝዩ ዘኽብሮ ባሪኡ ዝፈትዎ ሓውዩ ረኸብዎ ኢሉ። እግዚኣብሔር ይመስገን። ከይዱ ብቓል ቃል ከይዱ፣ እግዚኣብሔር ይመስገን። እቲ ቃል ከይዱ ፈወሶ። ስለዚ ተፈዊሱ ጸኒሕዎ። እግዚኣብሔር ይመስገን። ብዙሓት ካብ ሞት ዝተመልሱ ሕሙማት ከም ዘለዉ ብወረ ንሰማዕ ኣለና። ብዙሓት ኣብ ካልእ ሃገር ክኸውን ይኽእል እዩ፣ ኣብቲ ድዩ ኣብቲ ድዩ። ዓለምና ኣዝያ ብኸምዚ ተመሊኣ ኣላ። እግዚኣብሔር ግና ሓንቲ ቃል እያ ተድልዮ። እግዚኣብሔር ይመስገን። ቃሉ ምስ ሰደደ ፈውሲ ይመጽእ፣ ራህዋ ይመጽእ። እግዚኣብሔር ይመስገን። ትሕት ኢልና ካብ 11 ኣብኡ ኣብቲ ምዕራፍ እቲ ምዕራፍ 7 ሉቃስ ካብ 11 ጀሚርና ከነንብብ ከለና ካልእ ከዓ ሕልፍ ዝበለ ካብ ሕማም ሕልፍ ዝበለ ከዓ ንርኢ። ናይን እተባህለት ሓንቲ ከተማ ካብ ቅፍርናሆም ወፂኦም ምስ ደቀ መዛሙርቱን ምስ ብዙሓት ሰባትን እንዳተኸተልዎ ኣብ መንገዲ ክኸይድ ከሎ ኣብታ ጥቓ ከተማ ምስ በፅሐ ሓደ ነገር ይርኢ። ሓደ ጎበዝ ዝመተ ብቃሬዛ ዝተሰከሙ ምዉት ሰብ ካብታ ከተማ ክወፅእ ክጋነፎም ከሎ ቃል እግዚኣብሔር ይነግረና። ነዚ ዝመተ ጎበዝ ኣዲኡ መበለት እያ፣ ሰብኣያ እውን ዝመታ እያ፣ ኣዝያ ትሕዝን ሰበይቲ እያ። ስለዚ ምስ መፀ ብዙሓት ሰባት እዮም ዘለዉ። ኣዝያ ትበኪ እዛ ሰበይቲ እዚኣ እሞኒ ምስ ረኣያ ደንገጸላ ይብለና። እግዚኣብሔር ይመስገን። ኣሜን። ዝድንግጽ ኣምላኽ እዩ ዘለና። ደንጊጹ ከዓ ዝገድፍ ደይኮነስ ዝፈውስ ኣምላኽ እዩ ዘለና። እግዚኣብሔር ስሙ ይባረኽ። ደንገጸላ እሞ እንታይ ኢልዋ? ኣንቲ ሰበይቲ ኣይትብከይ። ኣሜን። ኣብ ብኽያት ዘለና ሎሚ ዝብለና ዘሎ እግዚኣብሔር ኣይትብከዩ። እግዚኣብሔር ይመስገን። ኣሜን። ዝድንግጽ ኣምላኽ፣ ኩነታትና ዝፈልጥ ኣምላኽ እዩ ዘለና። ኣይትብከይ። ሽግር ክፈልጥ እየ፣ ዘለኹዮ ኩነታት ፈልጥ እየ፣ ሰብኣይ ከም ዝመተ ፈልጥ እየ፣ ውላድኪ ሓደ ከም ዝመተ ይፈልጥ እየ፣ ቀሊል ከም ዘይኮነ ይርዳእ እየ ዝብላ ዘሎ እግዚኣብሔር ይመስገን። ስለዚ ኣይትብከይ። ዝድንግጽ ኣምላኽ፣ ዝስምዖ ርህሩህ ኣቦ እዩ ዘለና። እግዚኣብሔር ስሙ ይባረኽ። ውሽጥና ዝፍውስ ኣምላኽ እዩ። እግዚኣብሔር ይመስገን። ንውሽጥና ዘረስርስ፣ ንውሽጥና መሊኡ ብደስታ ብሓጎስ ዘሰራስር እዩ። እግዚኣብሔር ይመስገን። ብዙሓት ሰባት ከቢቦምዋ ዘለዉ ከየጸናንዕዋ፣ ዘለዎም ነገራት ከይፈተኑ ዝተረፉ ኣይመስለንን። ዝከኣሎም ከይገበሩ ዝተረፉ ይመስለንን። ነገር ግን ናይ ጎይታ ምጽንናዕ ግን ሕሉፍ እዩ። እግዚኣብሔር ይመስገን። ጎይታ ግን ሙሉእ ምጽንናዕ እዩ ዘለዎ። እግዚኣብሔር ይመስገን። ነቲ ሃጓፍ ውሽጢ ዝመልእ እዩ። ፍርቂ እውን ኣይኮነን፣ ጎደሎ የለን፣ ዝመልእ እዩ። እግዚኣብሔር ይመስገን። ዘዕግብ እዩ ጎይታ ዘለና። ስሙ እግዚኣብሔር ይመስገን። ስለዚ ነቲ ቃሬዛ መንገዲ ሞት ዝነበረ ተቆሪጹ። እግዚኣብሔር ይመስገን። ንሞት ዝኸይድ መንገዲ ይዓጹ። እግዚኣብሔር ይመስገን። ታሪኽ ይቕይር እግዚኣብሔር። እቲ መንገዲ እቲ መንገዲ ህያዋን ይገብሮ። ስም እግዚኣብሔር ይባረኽ። ህያው ዝገብር ኣምላኽ እዩ ዘለና። ኣሜን። ስለዚ ኣንታ ሬሳ ኣታ ምዉት ኢሉ ኣይጸውዖን። ኣታ ጎበዝ፣ ኣታ ጎበዝ ኢሉ ዝጽውዕ ኣምላኽ እዩ። እግዚኣብሔር ስሙ ይባረኽ። ኣንታ ጎበዝ፣ ጎይታ ዝተንከፎ ክልወጥ ኣለዎ እምበር። ምስ ተንከፈቶ እታ ሰበይቲ ደማ ጠጠው በለ ኢልና። እግዚኣብሔር ስሙ ይባረኽ። ንጎይታ ተንኪፉ ዘይልወጥ የለን። ጎይታ ጥራሕ ይተንክፈና። እግዚኣብሔር ይመስገን። ትንካፈ ናይ ጎይታ ታሪኽ ይገብር። ትንካፈ ናይ ጎይታ ይቐይር። እግዚኣብሔር ዝተንከፎም ሰባት never the same፣ ከም ቀደም ክኸዱ ኣይክእሉን እዮም። ስለዚ ምናልባት ኣብታ ከተማ ናይን ትበሃል ድምፂ ብኽያት፣ ድምፂ ዋይ ዋይታ ይስማዕ ነይሩ ኸውን። ሕጂ ኸ ድምፂ እልልታ፣ እግዚኣብሔር ይመስገን። ድምፂ ምልኾ፣ ድምፂ ምስጋና፣ እግዚኣብሔር ይመስገን። ትማሊ ምሸት ብኽያት ነይሩ፣ ሎሚ ንግሆ ግና እልልታ መጺኡ። እግዚኣብሔር ስሙ ይባረኽ። ኣምላኽና ከምዚ ዝገብር ጅግና ኣምላኽ እዩ ዘለና። እግዚኣብሔር ይመስገን። ኣሜን ዶ? ጎይታ ይባረኽ። ጅግና፣ ናይ ሓያላት ሓያል፣ ናይ ኣማልኽቲ ኣምላኽ፣ ናይ ጎይተት ኩሉ ጎይታ። ዕንባቆም እንታይ ኢሉ ኣብ ሳልሳይ ምዕራፍ ኣብ 17 ጀሚሩ? ኦም በለስ ፍሬኣ ኣይክትጥጥዕን እያ ኢሉ። ኣውሊዕ ፍሬኣ ኣይክትህብን እያ። ወይኒ ዘለላ ፍረታት ኣይክህሉን እዩ። ኣባጊዕ ኣብ ደንበታት ኣይክርከባን እየን፣ ኣሓ እውን ኣይክርከባን እየን። እቲ ኩነታት ኩሉ ዘይጽቡቕ ነገራት ክኸውን ይኽእል እዩ እዩ ዝብል ዘሎ። ኣነ ግና ብኣምላኸይ ባህ ክብለኒ እዩ፣ እግዚኣብሔር ይመስገን። ኣእጋረይ ከም ናይ ኢራብ ጠጠው ክብለኒ እዩ፣ እግዚኣብሔር ስሙ ይባረኽ። ኣብ ኣኽራን ከዓ ከመላልሰኒ፣ ኣብ በረኽቲ ከመላልሰኒ፣ እግዚኣብሔር ስሙ ይባረኽ። ኣብ በረኽቲ ዘመላልስ ኣምላኽ እዩ፣ ዘሐጉስ ኣምላኽ እዩ። ብኽብሪ ዝሽፍን እግዚኣብሔር እዩ። ካብ ውድቀት ኣልዕሉ ኣብ ላዕሊ ዘቐምጥ ኣምላኽ እግዚኣብሔር ስሙ ይባረኽ። ሃና፣ ኩላህና ንፈልጦ ናይ ሃና ታሪኽ ኣብ ሳሙኤል፣ ቀዳማይ ሳሙኤል ምዕራፍ 1 ኣሎ። ኤልቃና ዝበሃል ሰብኣይ፣ ኤፍራታዊ ሰብኣይ፣ ሰብኣይ ሃናን ሰብኣይ ጴኔናን ኣብኡ ከም ዘሎ እቲ ታሪኽ ንርኢ። ጴኔና ኣዋልድን ኣወዳትን ውሉድ ነበርዋ፣ ሃና ግን ማህፀና እግዚኣብሔር ዓጽዩ ስለ ዝነበረ ውሉድ ኣይነበራን ይብለና። ስለዚ ሃና በዚ ምኽንያት እዚ ኣዝያ ትጉሂ፣ ኣዝያ ትበኪ ነይራ። ኣብ ርእሲኡ ከዓኒ ተባጭወላ ነይራ ጴኔና ከዓ ተወሳኺ ማለት እዩ። ስለዚ ውሽጣ ኣዝዩ ጉህዩ ትነብዕ ከም ዝነበረት ንርኢ። ዝከኣሎ ክገብር ከሎ ሰብኣያ ንርኢ ኤልቃና፣ "እንታይ ኾንኪ ኢኺ ምብላዕ ኣብያ ትበኪ? እንታይ ኾንኪ ኢኺ ዘይትበልዒ? እንታይ ኾንኪ ኢኺ ትበኺ ዘለኺ? ኣነ ዶ ካብ 10 ውሉዳት ኣይበልጸክን እየ?" እናበለ ከጸናንዓ ፈቲኑ ዝከኣሎ ገይሩ። ናይ ሃና መልሲ ግን ኣይተመለሰን። ሰብ ዝከኣሎ እዩ ዝገብር። ናይ መልሲ ግን ፍጹም መልሲ ኣብ እግዚኣብሔር እዩ ዝርከብ። ኣሜን። ኣብ እግዚኣብሔር እዩ ዝርከብ። ስለዚ ከምኡ ክብላ ከሎ ትበክን ኣዝያ ጓሂ መሊኣ፣ እሳ ግን ትጽሊ ነበረት። ሄፍኖንን ፌንሃስን ዝበሃሉ ደቂ ኤሊ ካህናት ኣብቲ ግዜ እቲ ዝነበርሉ ኣብ ሺሎ ኣብቲ ግዜ እቲ ናብኡ ኣብ ዓዓመት ክሰግዱ መስዋእቲ ክገብሩ ስለ ዝኸዱ ዝነበሩ ናብኡ ከዱ። ድሕሪኡ ኤሊ ኣብቲ ቤተ መቕደስ ኣብቲ ቅድሚኡ ኮይኑ ኮፍ ኢሉ ኣብ መንበር ከም ዝነበረ ቃል እግዚኣብሔር ይነግረና። ሃና ከዓ ትጽሊ ነይራ። ትጽሊ። ድምፃ ይስማዕን እዩ፣ ነገር ግን ከናፍራ ይንቀሳቐስ። ኤሊ ከዓ ስቕ ኢሉ ይሪኣ። እዛ ሰበይቲ እዚኣ ሰኺራ ክትከውን ኣለዋ እዩ። ሰኺራ ድያ ኣይሰኸረትን? ናይ ሰማይ ኣምላኻ ግን ይፈልጥ ነይሩ። እግዚኣብሔር ይመስገን። ሰብ ካሊእ ይብል፣ እግዚኣብሔር ግን ካሊእ ይብል። እግዚኣብሔር ይመስገን። ናይ ውሽጥኻ፣ ናይ ውሽጥኺ ዝፈልጥ ኣምላኽ ንሱ ጥራሕ እዩ። እግዚኣብሔር ስሙ ይባረኽ። ናቱ ጃጅመንት ሂቡ፣ ናቱ ፍርዲ ሂቡ። ስኽርቲ ክትከውን ኣለዋ እቲ ሰበይቲ፣ ክሳዕ መዓስ ኢኺ ትሰኽሪ? ወይንኺ ካባኺ ኣድሕቕዮ ይብላ። ሰኺረ ኣይኮንኩን፣ ኣነ ውሽጠይ ዝተጎደአት ሰብ እየ። ጓሂ ውሽጠይ ዘለኒ ሰብ እየ። ዋ ኣምላኽ፣ ውርደት ባርያኻ እንተትርኢ፣ ተዘከርካኒ፣ ውሉድ ከዓ እንተትህበኒ፣ ብምሉእ ዘመን ኩሉ ንዓኻ የወፍዮ። መብጽዓ ትኣቱ። እንደገና መላጸ እውን ኣብ ርእሱ ኣይሕልፍን። ኣንታ ትሰምዕ እግዚኣብሔር ኢላ ናብኡ ክትጽሊ ከላ፣ ጸሎታ ከተንውሕ ከላ ንርኢ። ከም ደቂ ብልያል ባይ ትቁጸረኒ ትብሎ ክርክር፣ ከም ዘይረብሕ ባይ ትቁጸረኒ ኣትብሎ ዘላ። ስለዚ በሊ ከምኡ ተኾይኑሲ ብሰላም ኪዲ፣ እግዚኣብሔር ልማኖኺ ይሃብኪ ኢልዋ። እግዚኣብሔር ስሙ ይባረኽ። ድሕሪኡ በልዐት፣ ድሕሪኡ ሰተየት፣ ገጻ እውን ድሕሪኡ ከም ጉሂት መሲሉ ኣይተራእየን። እግዚኣብሔር ይመስገን። ስለዚ ናብ ቤቶም ከዱ። ኤልቃና ሰብኣያ ከዓ ፈለጣ። ዓብዪ ነቢ ከዓኒ ተጠንሰ። እግዚኣብሔር ይመስገን። ኣሜን። እግዚኣብሔር ይመስገን። ማህፀን ዝዓጹን ዝኸፍትን እግዚኣብሔር እዩ። ፍረ ዘርኢ ዝህብ እግዚኣብሔር እዩ። እግዚኣብሔር ይመስገን። ስለዚ ጠኒሳ፣ ጸሎታ ተመሊሱ፣ ውሽጣ መሊኡ፣ ምስርሳር መጺኡ። ትማሊ ትበኪ ነይራ፣ ሎሚ ንግሆ ግን ትስሕቕ ኣላ። እግዚኣብሔር ይመስገን። ኣሜን ዶ? ሃናታት፣ ስሕቃ ኢኽን። ኣምላኽክን ዶ ስሕቕ? እግዚኣብሔር ስሙ ይባረኽ። ስለዚ ኣብ ምዕራፍ 2 ክትዛረብ ከላ ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ከኣ ብእግዚኣብሔር ክብ ይብል ኣሎ፣ ከም ናይ ጎባይ ገይርዎ ኢሉ። እግዚኣብሔር ይመስገን። ዝማሬኣ ጸሎታ ተቐይሩ። ሕጂ እግዚኣብሔር ዝቐይር ኣምላኽ እዩ። እግዚኣብሔር ይመስገን። ልበይ ይሕጎስ ኣሎ፣ ውሽጠይ ጆይ መሊኡ፣ ሓጎስ መሊኡ። እግዚኣብሔር ይመስገን። ጽዋዐይ መሊኡሲ ይጅርብብ ኣሎ ኢሉ። እግዚኣብሔር ዘንጀርብብ እዩ፣ ጥራሕ መሊኡ እውን ዝገድፍ ኣምላኽ ኣይኮነን ኣምላኽና። እግዚኣብሔር ስሙ ይባረኽ። ሃሌሉያ። ሳራ ናይ ኩላህና ንፈልጦ ሳራ ከምዚ ዓይነት ሽግር እዩ ነይርዋ። ብዙሕ ምስ ኣብርሃም ቁርቁስ ኣሕሊፎም። ንዓ ኣነ ዋልታኻ እየ፣ ከም ሰማይ ከዋኽብቲ ክገብረካ እየ ይብሎ እግዚኣብሔር። ኣይ ውላድ የብለይን፣ ኣልኣዛር በዓል ደማስቆ እዩ ዝወርሰኒ፣ ኣብ ቤተይ ዝዓበየ እዩ ዝወርሰኒ ይብሎ። ያ ኣይፋል ኣይኮነን ይብሎ እግዚኣብሔር። ካብ ሳራ ዝውለድ እሱ እዩ ዝወርሰካ። ሳራ ኸዓ በቃ በዚኣ ተባረኸንስ ኢላ ካብታ ሰራሕተኛ ናታ ኣጋር ባዕላ እያ ለሚናቶ፣ ለሚና እያ ንዓኦቶ ኢላቶ ንኣብርሃም። ለመነቶ እዩ ዝብለና። ኣብርሃም ከዓ ፈለጣ እስማኤል ተወልደ። እንደገና ምዕራፍ 7 ዘፍጥረት እንታይ ይብሎ? ኣነ እቲ ኩሉ ዝኽእል ኤልሻዳይ እየ። ይግለጸሉ ከዓ መልሱ። ኤልሻዳይ እየ። እቲ ኣባኻ ዝሓሰብክዎ ሓሳብ፣ እቲ ናባኻ እግዚኣብሔር ኣነ ክባርኸካ ዝደልኽዎ መንገዲ ብኻልእ መንገዲ ይብሎ። እግዚኣብሔር ስሙ ይባረኽ። ኤልሻዳይ እየ። ፍጹም ኩን፣ ብቅድመይ ከዓ ብዘይ ነቐፋ ተመላለስ እዩ ዝብሎ ዘሎ። ስለዚ ብዙሕ ህዝቢ ክገብረካ እየ፣ ሽምካ እውን ክልውጦ ኢልዎ። ሽሙ ለዊጡ ካብ ኣብራም ናብ ኣብርሃም። ሳራ ከዓ ሳራይ ኮይና ኣይክትነብርን እያ፣ ኣደ ብዙሓት ክትከውን እያ። ሳራይ ዘይኮነስ ሳራ ክትከውን እያ፣ ኣደ ብዙሓት ክትከውን እያ። ህዝቢ ክገብራ እየ፣ ነገስታት እውን ካብኣ ክወፁ እዮም ኢልዎ። እግዚኣብሔር ይመስገን። ስለዚ ከም ሰማይ ከዋኽብቲ ከብዝሓኩም እየ ኢልዎ። እግዚኣብሔር ስሙ ይባረኽ። ስለዚ ሕልፍ ኢልና ተኸድና ከዓ በቲ ምዱብ ግዜ ሳራ ጠነሰት። እግዚኣብሔር ይመስገን። እግዚኣብሔር ንኹሉ እንታይ ኣለዎ? ግዜ ኣለዎ። ግዜ ኣኺሉ። ስለዚ በቲ ምዱብ ግዜ ከምቲ ድበሎ እግዚኣብሔር ሳራ ጠነሰት። ስለዚ ሽሙ ከዓ እንታይ ኢሎሞ? ይስሐቅ። ይስሐቅ ማለት ሰሓቅ ማለት እዩ። ስለዚ እግዚኣብሔር ሰሓቅ ገይርለ እሞኒ ነዚ ዝሰምዑ ዘበሉ ኩሉ ምሳይ እንታይ ይግበሩ? ይስሓቁ ኢላ። እግዚኣብሔር ይመስገን። እግዚኣብሔር ዘስሕቅ ኣምላኽ እዩ። ብሓዘን ዝገድፍ ኣምላኽ ኣይኮነን። እግዚኣብሔር ይመስገን። ስለዚ እግዚኣብሔር ዘስሕቅ እዩ። እግዚኣብሔር ይመስገን። ጽዮን ምርኮና ምስ መለሰ ይብል እስራኤል፣ ከም ሓለምቲ ይኮና። ሓቂ ድዩ ዋላስ ጋህዲ እዩ? ሕልሚ ኮይኑ ተራእየና ኢሎም። ስለዚ ኣፍና ብሰሓቅ መልሓስና ከዓ ብእልልታሲ መለአ ኢሉ። እግዚኣብሔር ይመስገን። እግዚኣብሔር ብእልልታን ብሓጎስን ብሰሓቅን ዝመልእ ኣምላኽ እዩ ዘለና። እግዚኣብሔር ስም ይባረኽ። መልአ። ስለዚ ድስወር ነገር ኣይነበረን። ኣህዛብ ከዓ ዓብይ ነገር ገበረሎም ኢሎም ተዛረቡ ኢሉ። እግዚኣብሔር ይመስገን። ስለዚ እወ እግዚኣብሔር ዓብይ ነገር ገበረልና፣ ንሕና እውን ተሓጎስና። እግዚኣብሔር ይመስገን። ዘሐጉስ ኣምላኽ ኣለና። ኣሜን። እግዚኣብሔር ስሙ ይባረኽ። ናይ ዮሴፍ ታሪኽ ኩሉ ንፈልጥ ኢና። እንታይ ኢልና ፓስተር? ጌና ኣይወዳእኩን። ጌና ኣይወዳእናን። እግዚኣብሔር ይመስገን። ኣሜን። ስለዚ ናይ ዮሴፍ ታሪኽ ብዙሓትና ኩላህና ብዙሓት ንፈልጥ ኢና። ዮሴፍ እግዚኣብሔር ዘርኣዮ ራእይ ነይሩ፣ ሕልሚ ነይሩ። ንዕኡ ጠጠው ክብል ከዓኒ ሰይጣን ዘለዎ ነገራት ውግእ ገይሩ እዩ። ኣሕዋቱ ክቐትልዎ ደልዮም። ኣቦኡ ደሃይ ጠለበጊዕን ደሃይ ኣሕዋቱን ክፈልጥ ካብ ለሰ ኬብሮን ክሰዶ ከሎ ኣብ ሴኬም ዝበሃል ነይሮም። ኣብኡ ኮለል ይብል ኣሕዋቱ ክደሊ። ሓደ ሰብኣይ ኣብኡ ረኽቦ፣ "እንታይ ትደሊ ኣለኻ?" "ኣሕዋተይ ናብ ዶታን ዝበሃል ንኺድ ክበሃሉ ክብሉ ከለዉ ሰምዕ ነይሩ እዩ። ናብ ዶታን ተኸደ፣ ኣሕዋቱ ኣብ ርሑቕ ረኣይዎ እሞ ተተናኾሉሉ ይብል። እቲ ሓላማይ ይመጽእ ኣሎ እሞኒ እንታይ ኢሎም? ንቕተሎ፣ ሕልምታቱ ኸዓ ክንሪኦ ኢና። ምስ እግዚኣብሔር እዮም ዝቃለሱ ዘለዉ፣ ምስ ዮሴፍ ኣይኮነን። ምስ ራእይ ናይ እግዚኣብሔር ራእይ እዮም ዝቃለሱ ዘለዉ። እግዚኣብሔር ዘርኣየካን ዘርኣየክን ማንም ከበርዕኖ ወይ ጠጠው ከብሎ ዝኽእል የለን። ጎቦታት ተሳጊሩ፣ ባሕሪ ተሳጊሩ ምምጽኡ ኣይክተርፎን እዩ። ሓንትስ እግዚኣብሔር ጥራሕ ይበል፣ እግዚኣብሔር ይመስገን። ብዝኾነ መንገዲ ኣሳጊሩ እግዚኣብሔር ናብቲ ዝመደቦ ኮፍ ኣብለካ። ንዑ ንቕተሎ ኢሎም። ሽዑኡ ሮቤል ኣይንቕተሎ፣ ኣብ ጉድጓድ ንደርብዮ። ኣብ ጉድጓድ ደርብዮም። ድሓራይ ይሁዳ እስማኤላውያን ይመጹ ነይሮም፣ ከርበን ዕጣንን ሽቶን ዝጸዓና ኣግማል ንሽጦ። ሕራይ ንሽጦ እስማኤላውያን መጺኦም ተሸይጦም። ከርበን ጨናን ዕጣንን እንዳጨነወ ንግብፂ ኸይዱ። እግዚኣብሔር ስሙ ይባረክ። ጥዑም ጨና እንዳጨነወ ኸይዱ። ባርያ ኮይኑ ኸይዱ፣ ተገዚኡ፣ ተሸይጡ እዩ። ድሓራይ እንዳ ጶጢፋር ከዓ እንደገና ከዓ መሸጣ ካብ ባርነት ናብ ባርነት። ጶጢፋር ከዓ እንደገና ገዚኡ። እንደገና ፈተና ሰይቲ ጶጢፋር ከዓ መጺኣቱ። ኣብ እስር ቤት ከዓ ኣትዩ። ኣብዘን ኩሉ ፕሮሰስ፣ ኣብዘን መንገድታት እዚአን ግን እግዚኣብሔር ምስኡ ነይሩ። እግዚኣብሔር ስሙ ይባረክ። ገና ኣይወደአን ስርሑ እግዚኣብሔር ብዮሴፍ። ኣሜን። ስርሑ ኣይወደአን። በተን ኩለን ዝሓልፈን መንገዲ፣ ኤቭሪ ስቴፕ እግዚኣብሔር ምስኡ ነይሩ። እግዚኣብሔር ናብቲ ናቱ ዴስቲኔሽን፣ ናብቲ እግዚኣብሔር ዘውፅኦ ናብኡ ከየብፅሐ ኣብ መንገዲ ማንም ጠጠው ዘብለካ የለን፣ ጠጠው ዘብለኪ የለን። ናይ እግዚኣብሔር ራእይ ተቓሊሱ ክስዕር ዝኽእል ሓይሊ የለን። ስለዚ ነቦኦም ወጠጦ ሓሪዶም፣ እታ ሕብራዊት ክዳን ዝሃቦ ኣብ ደም ኣሊኾም፣ "እዚ ሲ ክዳን ወድኻ ድያስ ክለልያ?" ኢሎም። ተረኣያ፣ "እወ ክዳን ወደይ እያ፣ ኣራዊት በልዕዎ፣ ብርግጽ ወደይ መይቱ እዩ" ኢሉ ኣብ ሓዘን ክኣቱ ከሎ ያዕቆብ ንርኢ። ኣወዳቱን ኣዋልዱን ከጸናንዕዎ ተበሉ እኳ ምጽንናዕ ዓበየ፣ ክዳኑ ቀደደ። ኣዝዩ ምጽንናዕ ዓብዩ። ኣዝዩ ናይ ሓዘን ግዜ ከም ዝሓዘነ፣ ብዙሕ ብርቱዕ ብኽያት ከም ዝበኸየ ቃል እግዚኣብሔር ይነግረና። እዚ ግዜ እዚ ናይ ንብዓትን ናይ ብኽያትን ግዜ ዝነበረሉ እዩ ያዕቆብ። ምጽንናዕ ኣዝዩ ዝኣበየሉ ግዜ እዩ። ምስ ወደይ ናብ ሲኦል ክኸይድ ዝበለሉ ግዜ እዩ። ኣዝዩ መንፈሱ ዝተሰብረሉ፣ ዝተደቑሰሉ ግዜ እዩ። ጽቡቕ ኣይነበረን። ነገር ግን ሓደ እዋን ጥሜት ምስ ኮነ፣ ብብዙሕ ፕሮሰስ ሓሊፉ ፕራይም ሚኒስተር ምስ ኮነ ዮሴፍ ክሕጽሮ ኣብ ግብጺ ጥሜት ኮይኑ ናብኡ ምስ ከዱ፣ ሓዎም እውን ድሕሪ ብዙሕ ፕሮሰስ ምስ ተገልጸሎም፣ ኣዝዩ ዮሴፍ ኣሕዋቱ ክነግሮም ከሎ ብርቱዕ ብኽያት ከም ዝበኸየ ይነግረና። እቲ ብኽያት እቲ ግን ናይ ሓዘን ብኽያት ኣይኮነን። ኣይመስለን፣ ናይ ሓዘን ብኽያት ኣይኮነን። ናይ ሓጎስ ብኽያት እዩ። እግዚኣብሔር ይመስገን። ናይ ምድንፋዕ፣ ኣሕዋተይ ርኤ፣ ብኹሉ ነገር ሓሊፈ። ስለዚ ንሳቶም ዝተሰምዖም ከቢድ ነገር እዩ። ግን ኣጆኹም፣ ንስኻትኩም ኣይኮንኩምን። ናትኩም ጉዳይ ኣይኮነን። እዚ ጉዳይ እዚ ኩሉ ጉዳይ ናይ እግዚኣብሔር እዩ ይብሎም። እግዚኣብሔር ስሙ ይባረኽ። ከምዚ ኮይንዎ ዘሎ ሕጂ ንምድሓን ደኣ እምበሪ ንስኻትኩም ኣይኮንኩም። ከጸናንዖም ከሎ፣ ጓሂኦም ክመልሱ ከሎ ንርኢ። ስለዚ ሕጂ ሰረገላታት ውሰዱ፣ ደቅኹምን ኣንስትኹምን ነቲ ሓዚኑ ዘሎ ኣቦይ ከዓኒ ሒዝኩምለይ ኣምጹ። ከይዶም ያዕቆብ ዮሴፍ ብህይወት ኣሎ። ደንጽይዎ፣ ደንጽይዎ። ድቦላይ ንያዕቆብ ደንጾ ምእማን ሰኣነ። ደሓራይ እሱ ነቲ መንገዲ ዝኸውን ሰረገላታት ኩሉ ምስ ረኣየ፣ መንፈሱ ተሓደሰ። እግዚኣብሔር ይመስገን። መንፈስና ዝሕድሰልና ግዜ ቀረባ እዩ። እግዚኣብሔር ይመስገን። ብዙሕ መንፈሱ፣ ብዙሕ ነገር ናይ ተስፋ ምቑራፅ፣ ብዙሕ ሕማም፣ ብዙሕ ወረ፣ ጸቕጢ ከም ዘሎ ርዲኡ፣ ነገር ግን ነዚ ፈንጺግና ንወፀሉ ግዜ ቀረባ እዩ። እግዚኣብሔር ይመስገን። እንሰራሰረሉ ግዜ፣ ሓዘንና ናብ እልልታ ዝቕየረሉ ግዜ ቀረባ እዩ። እግዚኣብሔር ስሙ ይባረኽ። መንፈሱ ተሓደሰ። ስለዚ ክጓዓዙ ከለዉ ንሪኦም ከይዶም ኣብ ጌርሾን ከባቢ ምስ በጽሑ ንይሁዳ ሰዶ፣ ንዮሴፍ ኬድካ ርኸቦ ብሎ። ንዮሴፍ ከይዱ ይሁዳ ይረኽቦ እሞኒ ሰረገላታቱ ገይሩ ዮሴፍ ይመጽእ፣ ኣብ ጌርሾን ይረኸቦ። ክሳዱ ሒዙ ነብኡ ንነዊሕ ግዜ በኺዩ ዮሴፍ። ነዊሕ ግዜ በኸየ። እንዳ ያዕቆብ ቤተሰብ ኩሉ ተሓዋዊሱ። እግዚኣብሔር ይመስገን። ሓጎስ ብሓጎስ፣ ምጽንናዕ ብምጽንናዕ፣ ሓዘኖም ዝድበስሉ ግዜ፣ ናይ ይቕሬታ፣ ናይ ሬስቶሬሽን፣ ዝፈረሰ ዘበለ ዝንደቐሉ፣ ዝጠፍአ ዝእከበሉ፣ ዝሓዘነ ዝሕጎሰሉ ፍሉይ ነገር ዝገበረ እግዚኣብሔር። ክብሪ ንዕኡ ይኹን። እዚ ኣምላኽ እዚ ስለ ዝኾነ ብንሓልፎ ዘበለ ኩሉ ከይንስምድ፣ ብዘናውፅ ነገራት ክንሓልፍ ከለና ንየማን ወይ ንጸጋም ከይንብል፣ ኣብ እግዚኣብሔር ጸኒዕና ንንበር። እግዚኣብሔር ይመስገን። ኣብታ መንገዱ ጸኒዕና ንንበር። እግዚኣብሔር ስሙ ይባረኽ። እግዚኣብሔር ዘጸናንዕ ኣምላኽ እዩ። እግዚኣብሔር ዝሃንጽ ኣምላኽ እዩ። እግዚኣብሔር ንዝሓዘኑ ናብ ሰሓቕ ዘምጽእ፣ ናብ ደስታ ዘምጽእ ኣምላኽ እዩ። ንዝሓመሙ እውን ዝፍውስ ኣምላኽ እዩ። እግዚኣብሔር ይመስገን። ሕቶታትና ዝምልስ፣ ፍጹም ዝኾነ ሕቶ ዝምልስ ኣምላኽ እዩ ዘለና። እግዚኣብሔር ስሙ ይባረኽ። ኣሜን ዶ? ስለዚ እዚ ኣምላኽ እዚ ኣይተለወጠን፣ ትማልን ሎምን ንዘለኣለም ህያው እዩ። ሃሌሉያ። ጎይታ ይባረኽ። ኣብዚኣ ክውድእ እየ። ፓስተር ናብዚ ክመጽእ እዩ። ዓጽወልና። ጎይታ የሱስ ኣዕዚዙ ይባርኽኩም። ሕጂ ትሰርሕ ኣላ። እሺ፣ ክብሪ ንኣምላኽ ይኹን። ኣሜን ዶ? እግዚኣብሔር ይመስገን። ለይቲ ብኽያ ትሓድር፣ ንጎ ኸዓ እንታይ ይመጽእ? እልልታ። ኩላህና እልልታ እስኪ ንበል። ኩሉ ግዜ ሓዚንና ኣይንነብርን፣ ኩሉ ግዜ መከራ ኣይንነብርን። ካብ መከራ እግዚኣብሔር የውፅእ እዩ፣ ካብ ሓዘን እግዚኣብሔር የውፅእ እዩ፣ ካብ ጸልማት እግዚኣብሔር የውፅእ እዩ፣ ካብ ሕማም እግዚኣብሔር የውፅእ እዩ። እግዚኣብሔር የውፅእ እዩ። ዘመን ብኽያት ከም ዘሎ ዘመን ሓጎስ ኣሎ። ንዘለኣለም ኣይትበክን ኢኻ። ያዕቆብ ንነዊሕ ግዜ በኺዩ፣ ኣብ መወዳእታ ግን ናይ ሰሓቕ ግዜ ገይሩሉ። ክብሪ ንኣምላኽ ይኹን። ንሃና ናይ ሰሓቕ ግዜ ገይሩላ፣ ንዮሴፍ ናይ ሰሓቕ ግዜ ገይሩሉ። ኩሉ ግዜ ብኽያት ጥራይ ኣይከውንን እዩ። ኩሉ ግዜ ሓዘን ጥራይ ኣይከውንን እዩ። ኩሉ ግዜ ጸልማት ጥራይ ኣይከውንን እዩ። ብርሃን ኣሎ፣ ሓጎስ ኣሎ፣ ምጽንናዕ ኣሎ፣ ተስፋ ኣሎ። እግዚኣብሔር ይመስገን። ጎይታ ተስፋ ሂብና ኣሎ። እዚ ናይ ጸልማት ዘመን ተወዲኡ ናይ ብርሃን ግዜ ንኣምላኽና ብሓጎስ እነመስግነሉ፣ ብርሃን እነስተማቕረሉ፣ ሰላም እነስተማቕረሉ፣ እንጸናንዓሉ ግዜ እውን ኣዳልዩልና ኣሎ እሞ ክብሪ ንስሙ ይኹን። ክንጽሊ ኢና። እግዚኣብሔር ይመስገን። እግዚኣብሔር ኣምላኽና፣ ኣዚና ንኽብረካን ነመስግነካን ኣሎና ስለዚ ግሩም ዝኾነ መዓልቲ። እግዚኣብሔር፣ ንነፍሲ ወከፍና ብቓልካ ጌርካ ተዛሪብካና ኣሎኻ። ብመስመር ዝከታተሉ ኣብ ኣጸድካ ዘለና እግዚኣብሔር ኣምላኽና ሎሚ ዘጸናንዕ ቃል፣ ተስፋ ዝኸውን ቃል፣ ናይ ብኽያትና ግዜ ወዲእካ ናይ ሰሓቕን ናይ እልልታን ግዜ ክትገብር ክእለት ከም ዘሎካ ኣባኻ ክንኣምን፣ ኣዒንትና ናባኻ ክንገብር፣ ተስፋና ኸይንድርቢ፣ ናይ ሓጎስ ግዜ ከም ዘሎ እናሓሰብና እግዚኣብሔር ብኣኻ ክንጸናናዕ ሎሚ ምዒድካና ኢኻ እሞ እግዚኣብሔር ንቓልካ ኣብ ልብና ክንስውሮ፣ ወእግዚኣብሔር ደኒኖም ርእሶም ኣድኒኖም ዝኸዱ ዘይኮነስ ተስፋ ከም ዘለዎም ርእስና ኣቕኒዕና ንኣኻ እናረኣና እናተሓጎስና ኣምላኽ በዓል ስልጣን እዩ፣ ኣምላኽ ኣብ ዝፋኑ ኣሎ እናበልና እናመስገናካ ክንከይድ እግዚኣብሔር ክትረድኣና ንጽሊ ኣለና። ሎሚ ድማ እግዚኣብሔር ዘይውዳእ ጸጋን ምሕረትን ኣለካ እሞ ጎይታ ብጸጋኻን ብምሕረትካን ብጽሓና፣ ጸጋ ምልኣና፣ ብመንፈስ ቅዱስ ምልኣና። እግዚኣብሔር ጎይታ ሰራዊት ሓይልኻ የድልየና ኣሎ፣ ከኣልነትካ የድልየና ኣሎ፣ ውሽጥና ክምላእ ንደሊ ኣለና። ወእግዚኣብሔር ብመንፈስ ቅዱስ ምልኣና፣ በቲ ዘጸናንዕ መንፈስ ምልኣና፣ በቲ ሓይሊ ዝኸውን ወእግዚኣብሔር መንፈስካ ምልኣና። ኣብዛ ዓለም እዚኣ እግዚኣብሔር ከም ዝበርሁ ብርሃናት ኮይንና ክንመላለስ ክንክእል፣ ተስፋ ከም ዘለዎም ዝተሓጎሱ ሰባት ኮይንና ክንመላለስ ክንክእል ዘኽእለና ጸጋን መንፈስን እግዚኣብሔር ኣፍስሰልና። ጎይታ ክብሪ፣ ኩሉ ክብሪ ንኣኻ ንበካ። ስለ ዝነበረና፣ ስለዚ ጽቡቕ መዓልቲ ተመስገን። ናይ በረኸት መዓልቲ ስለ ዝገበርካልና ንባርኸካ ኣሎና። ካብዚ ወፂእና ክንከይድ ከለና መገድና ኩሉ ንስኻ ተቖጻጸሮ፣ ህይወትና ተቖጻጸሮ፣ ቤትና ተቖጻጸሮ፣ ናብራና ተቖጻጸሮ። ኩሉ ኣብ ትሕቲ ግዝኣትካ ይኹን እግዚኣብሔር። ቤትና ቤት ሓጎስ ግበረልና፣ ቤት እልልታ፣ ቤት ጸሎት ግበሮ። ቤትና መንፈስካ ዝመልኦ ቤት ይኹን፣ መላእኽትኻ ዘለውዎ ቤት ይኹን፣ ድምፅኻ ንሰምዓሉ ቤት ይኹነልና እግዚኣብሔር ጎይታ ሰራዊት። ንስኻ ኣምላኽ ክትረድኣና ንጽሊ ኣለና። ጎይታ ካብ መጀመርታና መወዳእታና ይዕዘዝ፣ መወዳእታና ይጸብቕ። ፍጻሜና እግዚኣብሔር ፍጻሜ ጻድቃን፣ ፍጻሜ ቅዱሳን ግበረልና። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ኩላና ኢድና ልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እግዚኣብሔር ክፉት ናይ በረኸት ሰማይ ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም እምብሮ ኣለኹ። ተባረኹ፣ ብበረኸት ኪዱ። እግዚኣብሔር ይባረኽኩም። ኣብ መስመር ዘለኹም ናይ ደቅና ፕሮግራም ስለ ዘሎ እቶም ቆልዑ ክከታተሉ፣ ክትምዕድዎም ሓደራ ብል። እግዚኣብሔር ይባረኽኩም። ተባረኹ፣ ብሰላም ኪዱ። ጸጋ ኣምላኽ ነፍሲ ወከፍኩም ይኹን። ብማዕዶ ሰላም ተባሃሃሉ። Hello. How you doing? How are you? Oh my gosh, long time no see. Like, so long. Oh my God. What, Sunday? Like, literally. Look who's here. Hey, guys! Hey, guys! Oh my gosh, I miss them so much. It's been so long. Bro, I miss their beautiful faces. Oh, miss you guys. Their brown skin, their curly hair. Every single one of them. Oh, I miss all my kids. It's been, like, what? Since how many Sundays ago? Like, many, many, many Sundays. So many Sundays. But look at us this Sunday. Look at us this Sunday. We have a great service, though. We're here, Lord. We have a great service, online service for you guys. God gave us this chance. Why not use it? Yeah, so we have worship coming up next, and then we have a great preaching. Yep. So stay with us, be with us. Worship with us, pray with us. Are you hurting and broken within? Overwhelmed by the weight of your sin? yourself? Do you thirst for a drink from the well? Jesus is calling. Come to the altar, the Father's arms are open wide. Forgiveness was bought with the precious blood of Jesus Christ. Leave behind your regrets and mistakes. Come today, there's no reason to wait. Jesus is calling. Bring your sorrows and trade them for joy. From the ashes, a new life is born. Jesus is calling. Come to the altar, the Father's arms are open wide. Forgiveness was bought with the precious blood of Jesus Christ. What a Savior, isn't he wonderful? Sing hallelujah, Christ is risen. Bow down before him, for he is Lord of all. Sing hallelujah, Christ is risen. Oh, what a Savior, isn't he wonderful? Sing hallelujah, Christ is risen. Bow down before him, for he is Lord of all. Sing hallelujah, Christ is risen. Oh, come to the altar, the Father's arms are open wide. Forgiveness was bought with the precious blood of Jesus Christ. Bear the cross as you wait for the crown. Tell the world of the treasure you found. Here I am, down on my knees again, surrendering all, surrendering all. And find me here, Lord, as you draw me near. I'm desperate for you. I'm desperate for you. I surrender. Drench my soul as mercy and grace unfold. I hunger and thirst. I hunger and thirst. With arms stretched wide, I know you hear my cry. Speak to me now. Speak to me now. I surrender. I wanna know you more. I surrender. I surrender. I wanna know you more. I wanna know you more. I surrender. I surrender. I wanna know you more. I wanna know you more. I surrender. I surrender. I wanna know you. I wanna know you. I surrender. I surrender. I wanna know you. I wanna know you. Praise the Lord. God bless you all, worship team. That was an amazing worship. It really blessed us. And right now we're gonna move to the Word of God. Today I'm gonna share the Word of God with you, but first I'm gonna start with prayer. Praise the Lord. Hallelujah. Let's all pray. Heavenly Father, we praise your name, Jesus. Thank you so much for this day, Lord. It's because of your mercy, it's because of your grace that we are able to see this day, Lord. I thank you so much, and I pray in Jesus' name that you bless our Sunday life today, Lord. I pray in Jesus' name so many people's lives will be touched by this program, Lord. And I pray in the mighty name of Jesus, Heavenly Father, that you will touch everybody's heart. You will answer questions, Lord, and you will do an amazing miracle in everybody's lives today, Lord. I pray you will go through your word by your Spirit, Heavenly Father, and you give us revelation of your word, Jesus. I thank you so much and bless the rest of our time. In Jesus' name I pray. Amen. Praise the Lord. So today I'm gonna share the word of God on the principle of sowing and reaping. And the verse that I'm gonna read is from Galatians 6:7 to 8. But before I start on the verse, I would like to explain what it means to sow. So we all know what a farmer does, right? What a farmer does is first he collects seeds and then he plants those seeds. And then after a time, those seeds are harvested. And for example, let's say a farmer collects seeds of apple and then he plants them. What he's gonna harvest is not gonna be orange. What he's gonna harvest is gonna be apple. And just like that, there is this principle also applies in our spiritual life. And this verse really explains it really well, so I'm gonna read it. This is what it says. Don't be misled. You cannot mock the justice of God. You will always harvest what you plant. Those who live only to satisfy their own sinful nature will harvest decay and death from that sinful nature. But those who live to please the Spirit will harvest everlasting life from the Spirit. So let's not get tired of doing what is good. Praise the Lord. So here, Paul is making it clear that those who are gonna plant and those who are gonna just invest in their sinful desires, they are gonna reap something out of it. And that something is gonna be decay and death. But those that are gonna plant into their spiritual life, that are gonna plant into their spirit, they are gonna reap or they are gonna harvest everlasting life from that. Praise the Lord. So the principle of sowing and reaping is basically you reap what you sow. You harvest what you planted. And that's what I wanted to make it clear. So whatever we sow in this season, that's what we're gonna harvest in the next season to come. And therefore, Paul here is telling us two things. You can choose to sow or you can choose to plant into your sinful nature or sinful desires, or you can choose to sow into your spirit. The result of those, what you're gonna harvest from both of those is still gonna be different. Definitely gonna be different, because if you sow to your flesh, you're gonna reap death and decay. And if you sow to your spirit, you're gonna harvest eternal life. And I'm just gonna explain what that means. So, What I wanted to talk about today was, like, for us to consider our, like, to just think about what we are sowing in this season. What are we sowing in our lives? Are we sowing to our sinful nature? Are we planting into our sinful nature, or are we actually planting into our spirit? Because just like what I said above, both of them are gonna give us different results. If we sow in our flesh, we're gonna harvest decay. And if we sow in our spirit, or if we plant in our spirit, we are gonna have everlasting life from it. So then I'm gonna explain both of them now. What does it mean to sow into your flesh, and what does it mean to sow into your spirit? Praise the Lord. So right now, I'm gonna talk about what it means to sow into your flesh. And when I say flesh, I'm not talking about this physical body that we have, but I'm actually talking about the sinful desires, as Paul explained it in Galatians 6 verse 8. It says, "Those only who live to satisfy their own sinful nature." So sowing into your flesh means living to satisfy your own sinful desires. So I'm gonna explain how we can sow to our sinful desires. The Bible tells us that Jesus, especially Jesus Christ, he warned us to really be careful of what we see and of what we hear. So we can sow or we can plant into our sinful desires by what we see and by what we hear. That's why Jesus Christ warned us really big time. He was like, "Be careful of what you see and of what you hear, because your sight is the main, like, it's the way of light into your whole body. Your eyes are, like, gonna be what you see. It's gonna either give you light or it's either gonna give you darkness." So we can sow into our flesh, or we can sow into our sinful desires by what we see or by what we hear. For example, what do I mean by what we see? There are, like, especially in this time that we're living, there are a lot of things, like, through media and technology that can satisfy our sinful pleasures, but kill our spirit. Movies, for example, or it could be music, through what we hear, what we see. If it's anything that's not gonna lead us into a godly life, that is pretty much killing our spirit. So if we keep on investing in those things that are gonna kill our spirit and that are gonna just satisfy our sinful pleasures, that is what it means to sow into our flesh. And out of that, what we're gonna reap is just death and decay. Spiritual death, that's what we're gonna reap. Spiritual death means disconnection or not connecting with the Spirit. It's gonna kill that connection that we have with the Holy Spirit. Praise the Lord. So that's what it means to sow into your flesh. And another explanation for sowing into your flesh, we could also see that from Hebrews 11, verse 24 to 26. Hebrews 11:24 to 26. I'm gonna explain it. I'm gonna read it, I'm sorry. It was by faith, I'm sorry, 24. It was by faith that Moses, when he grew up, refused to be called the son of Pharaoh's daughter. He chose to share the oppression of God's people instead of enjoying the fleeting pleasures of sin. So, what do we see here? Moses is saying no to the temporary or to the short-lasting pleasures of sin. He chose to say no to those, but he instead chose oppression with God's people. Praise the Lord. So another explanation for sowing into the flesh could be sowing into our temporary pleasures. What are the temporary pleasures that we are sowing into? And out of those, we are gonna reap death. Because Moses did not want to reap death. Moses did not want to risk his eternal journey. He decided to invest in his spirit instead. He decided to say no to those temporary pleasures. And so that's what it means to feed your flesh. It just speaks, it's merely the temporary pleasures that we see, we feed ourselves. And then we could find them explained even really well, just in details in Galatians 5:19. Galatians 5:19 says, "When you follow the desires of your your sinful nature, the results are very clear. Sexual immorality, impurity, lustful pleasures, idolatry, sorcery, hostility, quarreling, jealousy, outbursts of anger, selfish ambition, dissension, division, envy, drunkenness, wild parties, and other sins like this. Let me tell you again, as I have before, that anyone living that sort of life will not inherit the kingdom of God. So here, it's really explained what the result of the desires of our sinful nature cause. If we are investing into our sinful nature, the results are just gonna be this. It's just gonna be sexual immorality, impurity, wild parties, drunkenness, and everything that's evil. So that's what it means to actually feed your flesh. When you are feeding your lustful pleasures, pleasures of sin, when you are feeding into your temporary, the desires of your sinful nature, what you're gonna reap is just those results. So that's what it means to feed the flesh. And what does it mean to feed your spirit? Or what does it mean to plant into our spirit? Praise the Lord. And that can be explained really well in Galatians 5, verse 16. This is what it says. So I say, let the Holy Spirit guide your lives. Then you won't be doing what your sinful nature craves. The sinful nature wants to do evil, which is just the opposite of what the Spirit wants. And the Spirit gives us desires that are opposite of what the sinful nature desires. Praise the Lord. So what investing in your spirit means pretty much walking in the Holy Spirit, walking in the guidance of the Holy Spirit, the Holy Spirit guiding your life each and every day. And for that to happen, for you to be able to walk in the Spirit, there is something that you gotta do. You have to be connected. Jesus Christ is the source of our power. The Holy Spirit is the source of our power. He's not just power, but He is the source. He gives us power. He changes our desires. So then, one thing that we need to learn is to fellowship with the Holy Spirit. And in order to fellowship with the Holy Spirit, what does that mean? We have to spend time with the Lord. The more time we spend with the Lord, the more we get into connection with His Spirit, the more we are guided by the Holy Spirit. Praise the Lord. So, walking in the Spirit is then pretty much being filled with the Holy Spirit. Being filled with the Holy Spirit is what? Being connected to the Holy Spirit. He's the one, He has more control of you. The more you give Him your time, the more time you spend with Him, He has more control of you. He controls you. He controls your desires. He dominates your way. He guides you to the right path. Praise the Lord. So, in order for us to walk in the Spirit, one thing that we need to do is we have to be connected to Him. And that connection, it comes by spending time with Him with no distractions. Like, for example, in this time that we're living in, there are a lot of distractions. We can be distracted through a lot of ways. Our phone can distract us, people can distract us, technology, media, there are a lot of distractions. So when I'm saying spending time with the Lord, I'm not saying we spend time with the Lord while we're looking at our phones or while we are looking at something, you know, something that's distracting us. When I'm saying spending time with the Lord, I mean like you literally, you know, get this specific time where you're not distracted and you just turn off any type of distraction, any form of distraction, and you just concentrate in Him and you just focus in Him. And that's what it means to plant into your spirit. The Holy Spirit then, because you know you have given Him full attention, then you'll be able to hear His voice. You're gonna focus in Him. You're not gonna be distracted. So, and for like maybe for most of us, this time where we're not distracted could be like maybe early in the morning where nobody, you know, when everybody is sleeping, we can just wake up and, you know, spend that time with the Lord. There's no distraction. And before we start our day, that would be the best time to spend time with the Lord, to have that, to build that connection. And it's, you know, before you start your day, so there is no, you're not distracted through your phone, you're not distracted through people, you're not distracted through TV or anything like that. But you're just, you know, it's just you and the Lord, spending time with Him, hearing His voice, talking to Him, and And that's how you will invest into your spirit. That's how you will invest. Then the Holy Spirit is gonna fill you with His heavenly agenda. He's gonna fill you with His thoughts. He's gonna fill you with His way of thinking. He's gonna start teaching you new things. You're gonna start walking in a way that you have never walked before. He's gonna tell you what to watch and what to not watch. He's gonna guide you into the kind of people that you hang out with. In fact, that means he's gonna have more control of you. Praise the Lord. And that is the best life that assures joy, peace, and righteousness. Praise God. So, one thing that I wanted to point out here is that let's use this time to spend time with the Lord. This is the time, like, maybe, you know, most of us have a lot of time right now because of what's going on. Let's not let this time just pass us by. Because, you know, we can just use this time. And I'm not saying it's gonna be easy. I'm not saying it's gonna be easy, but let's learn, and the Holy Spirit is gonna help us. Let's decide, and the Holy Spirit will definitely help us. Another verse that I wanna point out is in Hebrews, where it talks about discipline. In Hebrews chapter 12. Yeah, chapter 12, verse 11. This is what it says. "No discipline is enjoyable while it is happening. It's painful. But afterward, there will be a peaceful harvest of right living for those who are trained in this way." Yes, it might not be easy, you know, to wake up a little bit early than your usual time. But guess what? If you do that, if you learn to discipline yourself right now, especially in this time where you have, you know, you might have a lot of time right now, if you learn to discipline and at a young age, what's gonna happen is that's gonna promise you, that's gonna give you, like, a promising result. That's gonna give you an amazing result. That's what it says, right? There will be a peaceful harvest of right living for those who are trained in this way. It's not pleasurable when you are starting to do it, but then later you're gonna, you know, you're gonna start enjoying it. You're gonna learn how the Holy Spirit works. You're gonna learn how that communication, that fellowship that you have with your Father, it's just gonna be more. So praise the Lord. So I just wanna encourage you guys. Let's use this time well. Let's not waste it. We can use it for something good, right? You know, we have a lot of time in our hands. Let's use it to spend time with the Lord. Let's use it to discipline ourselves. Otherwise, if we keep on investing in our sinful pleasures, or if we keep on investing in our sinful nature, what we're gonna reap from that is just death. What we're gonna reap from that is just decay, just a life of depression. It's gonna catch later in life. So why not invest in something that's, you know, why not invest in our spirit? Because that's gonna promise us eternal life. And when it says eternal life, it just doesn't mean the promise of going to heaven after we die, but it actually means the very life that is in God, the very life of joy, the very life of peace. We become partakers of that. So I just want to encourage you guys to walk in the Spirit. And walking in the Spirit, it just means being connected with our Father. It just means being connected to the Holy Spirit, fellowshipping with Him. And in order to do that, we gotta have a time that's not distracted by anything that we're gonna spend with the Lord. God bless you guys. I hope you learned something. So just apply it, and the Holy Spirit is with you, and we're praying for you. God loves you all. I'm gonna end in prayer. So let's all pray. Heavenly Father, thank you so much for your word, my God. I thank you so much, Lord, for you are teaching us through your word. I pray in Jesus' name, Lord, your word is powerful and it is also living. I pray in Jesus' name it will birth lives in those who are gonna watch today, Lord. Whatever is dead, like whatever is dead in their lives, Lord, I pray in Jesus' name it will be alive right now. The desire to seek you, the desire to seek after your face, Lord. I pray in Jesus' name it will be alive right now. It will come to life through your word, Lord Jesus. I thank you so much for your word, and we just thank you, Lord, for the Holy Spirit. Hallelujah. Heavenly Father, I just pray in Jesus' name you will teach all of us, Lord, how to walk in your spirit, Lord, walking in your Holy Spirit, how we're going to spend time with you, Lord. I pray in Jesus' name you will bless everybody's life today, Lord, and that your Holy Spirit will guide us all the way, Lord. I thank you so much. In Jesus' name I pray. Amen. Praise the Lord. God bless you guys. So we have one more program after this. So make sure you stay with us. Isakor is going to share a word with us. So make sure you watch it. God bless you. John 3:16. For God so loved the world that he made his only one Son. Whoever believes in him will not perish but have eternal life. Amen.